كنا نمكح لنا نجار محلنا يرو أبقى نمكح أبت كريستوس وعلى وقلت متان كن مكح كل نجار عم مسكن وديه زيابير مسكن هاللويا كلندي خاوين كالي أبتي مسكل كلندي خاوين كالي أبتي مسكل كلندي خاوين كالي أبتي مسكل أبتي مسكل وديك أيوه نتيدك كلندي خاوين كالي أبتي مسكل كلندي خاوين كالي أبتي مسكل كلندي خاوين كالي أبتي مسكل أبتي مسكل وديك أيوه نتيجة كلندي خوين النابت مسكل زي تودع نجار ولا حنتن يرجع يلن آمين أم مسكل زي تودع نجار ولا حنتن يرجع يلن نجار كله قصار كله حاجات كله زيابير أم مسكل وديه عب كريستوس عب سقوط عينه نحنا محرد كن متان كن ركب زيابير المسكين هاللويا هاللويا هاليلويا نايمة ملاخ بيتي كي أتوم مملتي خوينني ملكت نايدمو دقمو ساقيرو كي حلفني كدانو سنعيو تناي دم حيلي دمو بلداته من كي رغبني كدانو سنعيو تناي دم حيلي نايموت ملعاخ بيتي كي أتو مملتي خوينني ملكت ناي دمو ساقيرو من كي حلفني كدانو سنعيو تناي دم حيلي دمو بلداته من كي حلفني كدانو سنعيو تناي دم حيلي مملتي خوينوني مملتي مملوقي خوينوني مملوقي مهدمي خوينوني مهدمي كبر دمو هياو دمو مملتي خوينوني صادق دمو قدوس دمو مملوقي خوينوني دقيم مرقم تنقولا دقمتي أبايا يسرحنيو غير الليو مملوقي واقا كفيلو نتو غيرني عليت أملاقي اللو النزرئي واقا كفيلو نتو غيرني عليت أملاقي اللون نزرئي محلاموت سيولنا فيسوم حيلو من بالحمن كل خنت غيرو بدا محدش كيدان كفيتو هيواتي بني هيوات مسترفو بدا محدش كيدان كفيتو هيواتي بني هيوات مسترفو بملو لبي بملو نفسي بملو حيلي بخل انتناي كم لخينتي زمت اللي
ዝሞተለይ ዋጋ ከፊሎ ዝዓደጋ ነፍሰይ ከም ለኾየ ነቲ ዝሞተለይ ደሙ ከፊሎ ዝተበጀዋ ነፍሰይ ብምሉ ልበይ ብምሉ ነፍሰይ ብምሉ ሓይለይ ብኹለንትናይ ከም ለኾየ ነቲ ዝሞተለይ ዋጋ ከፊሎ ዝዓደጋ ነፍሰይ ከም ለኾየ ነቲ ዝሞተለይ ደሙ ከፊሎ ዝተበጀዋ ነፍሰይ ናይ ሞት መልኣኽ ቤተይ ከይኣቱም መምለጢ ኾይኖኒ ምልክት ናይ ደሙ ሰጊሩ መን ከይሓልፈኒ ኪዳኑ ጽንዕዩ ትናይ ደም ሓይሊ ደሙ ብልዳተይ መን ከይረኽበኒ ኪዳኑ ጽንዕዩ ትናይ ደም ሓይሊ ደጊም መርገም ጥንቆላ ድግምቲ ኣባይ ኣይሰርሕንዩ ገይሩነዩ መምለቒ ዋጋ ከፊሉ ነቱ ገይሩኒ ዓሌት ኣምላኽ ኣሎን ዘርኢ ዋጋ ከፊሉ ናቱ ገይሩኒ ዓሌት ኣምላኽ ኣሎን ዘርኢ ማሕላሞትን ሲኦልን ኣፍሪሱ ሓይሎምን ብልሖምን ኩሉ ከንቱ ገይሩ ሙሓድሽ ኪዳን ከፊቱ ሕይወት ሂቡኒ ሕይወት ምስትርፉ ብደሙ ሓድሽ ኪዳን ከፊቱ ሕይወት ሂቡኒ ሕይወት ምስትርፉ ብምሉ ልበይ ብምሉ ነፍሰይ ብምሉ ሓይለይ ብኹለንትናይ ከም ለኾየ ነቲ ዝሞተለይ ዋጋ ከፊሎ ዝዓደጋ ነፍሰይ ከም ለኾየ ነቲ ዝሞተለይ ደሙ ከፊሎ ዝተበጀዋ ነፍሰይ ሃሌሉያ ኦ ኢየሱስ ደም ካዝዓደካና ክርስቶስ ወደ አምላክ ኢየሱስ ሃሌሉያ ኢየሱስ ሃሌሉያ ኢየሱስ ስምካ ይባረክ ብምሉ ልበይ ብምሉ ነፍሰይ ብምሉ ሓይለይ ብኹለንትናይ ከም ለኾየ ነቲ ዝሞተለይ ዋጋ ከፊሎ ዝዓደጋ ነፍሰይ ከም ለኾየ ነቲ ዝሞተለይ ደሙ ከፊሎ ዝተበጀዋ ነፍሰይ ብምሉ ልበይ ብምሉ ነፍሰይ ብምሉ ሓይለይ ብኹለንትናይ ከም ለኾየ ነቲ ዝሞተለይ ዋጋ ከፊሎ ዝዓደጋ ነፍሰይ
كم لخينتي زموتلي دمو خفيلو استبجوا نفسي تبجوا نفسي بملو لبي بملو نفسي بملو حيلي بقول انتناي كم لخينتي زموتلي واقع خفيلو زعدقا نفسي كم لخينتي زموتلي دمو خفيلو استبجوا نفسي اسكي بمولو لبي بحسام بملو لبي بملو نفسي بملو حيلي بقول انتناي كم لخينتي زموتلي واقع خفيلو زعدقا نفسي كم لخينتي زموتلي دمو خفيلو استبجوا نفسي هاليلويا زعدقا نغويتا نايمت ملأخ بيتي كي أتو مملتي خوينني ملكت ناي دمو ساقيرو من كي رغبني كيدانو صنعيو تناي دم حيلي دمو ولداتي من كي رغبني كيدانو صنعيو تناي دم حيلي نايموت ملأخ بيتي كي أتوم مملتي خوينني ملكت ناي دمو ساقيرو من كي حلفني كيدانو صنعيو تناي دم حيلي دمو ولداتي من كي رغبني كيدانو صنعيو تناي دم حيلي نايموت ملأخ بيتي كي أتوم مملتي خوينني ملكت ناي دمو ساقيرو من كي حلفني كيدانو صنعيو تناي دم حيلي دمو ولداتي من كي قربني كيدانو صنعيو تناي سلازي مملتي خوينني مملتي خوينني مملوقي خوينني مملوقي مهدمي خوينني مهدمي كبر دمو هياو دمو مملتي خوينني صادق دمو قدوس دمو مملوقي كبر دمو هياو دمو مملتي خوينني صادق دمو قدوس دمو مملوقي دقيم مرقم تنقلا دقمتي أبايا يسرخنيو غير ليو مملوقي واقع خفيلو ناتو غيرني عليت أملاخي علون نزرقي واقع خفيلو ناتو غيرني عليت أملاخي علون نزرقي دقيم مرقم تنقلا دقمتي أبايا يسرخنيو غير ليو مملوقي واقع خفيلو ناتو غيرني عليت أملاخي علون نزرقي واقع خفيلو ناتو غيرني عليت أملاخي علون نزرقي بملو لبي بملو نفسي
بملو حيلي بكل انتناي كم لخوينتي زموت لي زموت لي وقا خفيلو زعدق نفسي زعدق نفسي كم لخوينتي زموت لي زموت لي دمو خفيلو استبجوا نفسي استبجوا نفسي بملو لبي بحساب بملو لبي بملو نفسي بملو حيلي بخل انتناي كم لخوينتي زموت لي زموت لي وقا خفيلو زعدق نفسي زعدق نفسي كم لخوينتي زموت لي زموت لي دمو خفيلو استبجوا نفسي استبجوا نفسي محلموت نسيولن عفريسو حيلو من بالحمن كله خنتو غيرو بدم حدش كيدان كفيتو هيوات هيوني هيوات مسترفو بدم حدش كيدان كفيتو هيوات هيوني هيوات مسترفو محلموتن محلموتن سيولن عفريسو حيلو من بالحمن كله خنتو غيرو بدم حدش كيدان كفيتو هيواتي وني هيوات مسترفو بدم حدش كيدان كفيتو هيواتي وني هيوات مسترفو دقيم مرقم تنقلا دقمتي عبايا يسرحنيو غيرو ليو مملوغي وقا خفيلو ناتو غيروني عليت أملاخي علون نزري وقا خفيلو ناتو غيروني عليت أملاخي علون نزري دقيم مرقم تنقلا دقمتي عبايا يسرحنيو غيرو ليو مملوغي وقا خفيلو ناتو غيروني علي تملاخي علون نزري وقا خفيلو ناتو غيروني علي تملاخي علون محلموتن سيولن محلموتن سيولن عفريسو حيلو من بالحمن كله خنتو غيرو بدم حدش كيدان كفيتو هيواتي وني هيوات مستر بدم حدش بدم حدش كيدان كفيتو هيواتي وني هيوات مستر بملو لبي بملو لبي بملو نفسي بملو حيلي بقول انتناي كم لخوينتي زموت لي زموت لي وقا خفيلو زعدق نفسي زعدق نفسي كم لخوينتي زموت لي زموت لي دمو خفيلو استبجوا نفسي استبجوا نفسي بملو لبي بملو نفسي بملو حيلي بقول انتناي كم لخوينتي زموت لي زموت لي وقا خفيلو زعدق نفسي زعدق نفسي كم لخوينتي زموت لي زموت لي دمو خفيلو استبجوا نفسي استبجوا نفسي
نسخايكا أبصلمات إبراهيلكا نسخايكا نتليت زوجحكا نسخايكا كسستي ملاشبكا نسخايكا مضيت حزرتعكا نسخايكا بصدق فريد كالي نسخايكا دبخ زبل كاسلين نسخايكا مخرتهم زلالتي نسخايكا عشنا تلويت كالي عشنا تلويت كالي عشنا تلويت كالي عشنا تلويت كالي عشنا تلويت تاريخكم زي كوني تاريخكم زي كوني يري يوم بسماعي تزني سماعكو يا ونتك بعيني رئي يوم عفي بمسكنا مليك تاريخكم زي كوني يري يوم بسماعي تزني سماعكو يا ونتك بعيني رئي يوم عفي بمسكنا مليك يوم عفي بمسكنا مليك يوم عفي بمسكنا مليك يوم عفي بإلتا مليك يوم عفي بإلتا مليك يوم عفي بإلتا مليك يوم عفي بإلتا مليك سلازي كل جزيم كل جزي تاريخ مسرح لماد كايو لماد كايو كل جزي تاريخ مسرح لماد كايو لماد كايو كل جزي تامر مقبال لماد كايو لماد كايو كل جزي تامر مقبال لماد كايو لماد كايو كم نايت مالي كم نايت مالي تاريخ مسرح لماد كايو لومي كم نايت مالي كم نايت مالي تامر مقبال لماد كم نايت مالي كم نايت مالي كم نايت مالي صبق مقبال لماد كايو كم نايت مالي كم نايت مالي كم نايت مالي تامر مقبال لماد كايو كم نايت مالي كم نايت مالي كم نايت مالي تاريخ مسرح لماد كايو كم نايت مالي كم نايت مالي صبق مقبال مالي صبق مقبال لماد كايو كم نايت مالي كم نايت مالي كم نايت مالي تاريخ مسرح لماد كايو لومي تاريخ مسرح لماد كايو لومي تاريخ مسرح لماد كايو لومي تامر مقبار لماد كايو لومي تامر مقبار لماد كايو لومي صبق مقبار لماد كايو لومي صبق مقبار لماد كايو لومي نسخايكا تملي سخيت السم نسخايكا حقوق صلاتي سيركا نسخايكا سلف بتين كايو نسخايكا عدل كلي كايو نسخايكا كيقبر نفقادوم نسخايكا عتي خايو من قدوم نسخايكا أفريس كان حسابو نسخايكا نقال كاتقيه كالو نقال كاتقيه كالو نقال كاتقيه كالو نسخال كاتقيه كالو نسخايكا نقول جابر نسخايكا تملي سخيت السن نسخايكا حقوق صلاتي سيركا نسخايكا سلف بتين كايو نسخايكا عدل كلي كايو نسخايكا كيقبر نفقادو نسخايكا عتي خايو من قدو نسخايكا عفريس كان حسابو نسخايكا نقال كاتقيه كالو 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 نقال كسلدي تاريخكم زي كونه تاريخكم زي كونه يري أيوم بسماعي تزي سماعكو يا ونتك بعيني يري أيوم عفي بمسكنا ملي تاريخكم زي كونه يري أيوم بسماعي تزني سماعكو
ያውነትካ በዓይነይ ርአዮም አፈይ በምስጋና መሊካዮ አፈይ በምስጋና መሊካዮ አፈይ በምስጋና አፈይ በምስጋና አፈይ በምስጋና መሊካዮ አፈይ በምስጋና አፈይ በእልልታ አፈይ በእልልታ መሊካዮ አፈይ በእልልታ መሊካዮ አፈይ በእልልታ መሊካዮ አፈይ በእልልታ መስኻይካ ንስኻይካ ኣብ ጸልማት ይብራሂልካ ንስኻይካ ነቲ ለይቲ ዘውጋሕካ ንስኻይካ ከሰስተይ ምላሽብካ ንስኻይካ ሞጊትካ ዝረታዕካ ንስኻይካ ብጽድቂ ፈሪድካለይ ንስኻይካ ደበኽ ዝበልካ ስለይ ንስኻይካ ምኽርቶም ተጻረርተይ ንስኻይካ ዕሽነት ለዊትካለይ ዕሽነት ለዊትካለይ ዕሽነት ለዊትካለይ ዕሽነት ለዊትካለይ ዕሽነት ለዊትካለይ ታሪክ ከም ዘይኮነ የርአዮ ብሰማዕት እዝኒ ሰማዕክዎ ሕያውነትካ ብዓይነይ ርአዮ አፈይ በምስጋና እስከ ታሪክ ከም ዘይኮነ ታሪክ ከም ዘይኮነ የርአዮ ብሰማዕት እዝኒ ሰማዕክዎ ሕያውነትካ ብዓይነይ ርአዮ አፈይ በምስጋና መሊካዮ አፈይ በምስጋና መሊካዮ አፈይ ኢደይ ብጭብጨባ መሊካዮ እስከ ኢደይ ብጭብጨባ መሊካዮ ኢደይ ብጭብጨባ መሊካዮ ኢደይ ብጭብጨባ መሊካዮ ኢደይ ብጭብጨባ መሊካዮ አፈይ በምስጋና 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 መሊካዮ ንስኻይካ ኣብ ጸልማት ይብራሂልካ ንስኻይካ ነቲ ለይቲ ዘውጋሕካ ንስኻይካ ከሰስተይ ምላሽብካ ንስኻይካ ሞጊትካ ዝረታዕካ ንስኻይካ ብጽድቂ ፈሪድካለይ ንስኻይካ ደበኽ ዝበልካ ስለይ ንስኻይካ ምኽርቶም ተጻረርተይ ንስኻይካ ዕሽነት ለዊትካለይ ታሪክ ከም ዘይኮነ የርአዮም ብሰማዕት እዝኒ ሰማዕክዎ ሕያውነትካ ብዓይነይ ርአዮም አፈይ በምስጋና መሊካዮ ታሪክ ከም ዘይኮነ የርአዮም ብሰማዕት እዝኒ ሰማዕክዎ ሕያውነትካ ብዓይነይ ርአዮም አፈይ በምስጋና መሊካዮ አፈይ በምስጋና መሊካዮ አፈይ በምስጋና መሊካዮ አፈይ በእልልታ መሊካዮ አፈይ በእልልታ መሊካዮ ንስኻይካ ተመሊሱ ከይትንስእ ንስኻይካ ሕቆ ጸላተይ ሴርካ ንስኻይካ ሰልፉ በቲንካዮ ንስኻይካ ዕደልካ ልእካዮ ንስኻይካ ከይገብር ንፍቓዱ ንስኻይካ ዓጺኻዮ መንገዱ ንስኻይካ ኣፍሪስካ ንሓሳቦ ንስኻይካ ንቓልካ ተጊህካሉ ሃሌሉያ ኢየሱስ ኢየሱስ ታሪክ ምስራሕ ልማድካዩ ታምር ምግባር ልማድካዩ ኢየሱስ ዘልመደን ለዎ
زلمدني زلمدن لو زلمدني زلمدن لو زلمدني زلمدن لو زلمدني زلمدن لو زلمدني كابس عندبن زلمدن لو زلمدني ذاتي يفزقني زلمدن لو زلمدني زلمدن لو زلمدني زلمدن لو زلمدني زلمدن لو زلمدني تحلق أميتي انتايلون حنطقال تراي تزارمبر انتايبلو ودي ما يفوس أبزل لخيفن كتزارم جزا ممساي يلبيكاني ምናልባት ንክርስቶስ ዝኾኑ ቀረባ ስለዚ ገበረ ይሓሲቡ ግን ኣብ ዘለኻ ይኩን ካንተ ተዛሪብካ እንታይ ይገብር ወደ ይፈወስ ኢሉ ከምዚ ዓይነት እምነት ካብ ህዛ ማለት እዩ ሓንቲ ቃል ትራይ ተዛረብ እግዚአብሔር ሓንቲ ቃል ይዛረብ ኣብ ቃሉ ስለዚ ተኣመን ሓንቲ ቃል ትራይ ይዛረብ እግዚአብሔር ሰማይን ምድርን እኮ ብቃሉ ፈጢሩ ይኹን ኢሉ ከዓ ኮይኑ እግዚአብሔር አምላክ ይመስገን ንሰቡን በቃሉ ፈጥሮ ይሆን ነሪው ነገር ግን ካብ ገዛ ኢሜጅ ናቱ ካፈስ ዝደለ በዳው ሰሪሑ እግዚአብሔር አምላክ ይመስገን አብ ፍንጫው ድማ ተንፋስ ህይወት እፍ ይልሉ እግዚአብሔር አምላክ ይመስገን ሃሌሉያ ንሁሉ ፍጥረት ግን ታይሎ ቃል አውጽዩ ኮይንኻ እግዚአብሔር አምላክ ይመስገን እግዚአብሔር ቃል ምሰውፀ ኮይኑ ኩሉ በስርዓት ኮይኑ እግዚአብሔር አምላክ ይመስገን እግዚአብሔር ይመስገን ሃሌሉያ ስለዚህ ሓንቲ ቃል ጥራይ ተዛረብ እንዳበልና እግዚአብሔር አምላክ ይመስገን ናምላክ መልስና ክንባረኸና ሃሌሉያ ምናልባት ሓንቲ ቃል ጥራይ ተዛረብ ኣብ ሕቶና ኣብ ቅድመኻ ንቐርቦ ሓንቲ ቃል ጥራይ ተዛረበሉ እግዚአብሔር ምናልባት ኣብ ሕማም ሓንቲ ጥራይ ተዛረብ እግዚአብሔር ኣብ ሽግራትና ሓንቲ ጥራይ ተዛረብ እግዚአብሔር ሃሌሉያ زسألك يالو زسألك يالو زسألك يالو نأخذ زك عليك أنت يالو زك عليك أنت يالو زك عليك نأخذ زسألك أنت يالو زسألك أنت يالو زسألك أنت يالو نأخذ زك عليك أنت يالو زك عليك أنت يالو زك عليك أنت يالو نأخذ زسألك أنت يالو زسألك أنت يالو زسألك أنت يالو كل قليل كل قليل كل قليل كل قليل نأخذك عليك أنت يالو نأخذك عليك أنت يالو نأخذ سألك أنت يالو نأخذ
ዝሓዘስ ኣነ ካንተ ያለው ሓንቲ ቃል ተዛረብ ሓንቲ ቃል ተዛረብ ሓንቲ ግዜ ተዛረብ ጥራሕ ሓንቲ ቃል ተዛረብ ሓንቲ ቃል ተዛረብ ሓንቲ ግዜ ተዛረብ ኩነታት ክለውጥ ቃል ጥራይ ጥራሕ ሓንቲ ቃል ተዛረብ ሓንቲ ቃል ተዛረብ ሓንቲ ግዜ ተዛረብ ጥራሕ ሓንቲ ቃል ተዛረብ ሓንቲ ቃል ተዛረብ ሓንቲ ግዜ ተዛረብ ስለዚህ ከምዚ ክምና እግዚአብሔር ይመስገን ኢየሱስ ንስኻስ ናይ ዘላለም ህይወት ቃል ኣለካ ንስኻስ ጸኒዑ ዝነብር ቃል ኣለካ ዝፈውስ ቃል ኣለካ ዘናግፍ ቃል ኣለካ ዘንብር ቃል ኣለካ ቃል ኣለካ ቃል ኣለካ ዝፈውስ ቃል ኣለካ ዘናግፍ ቃል ኣለካ ዘንብር ቃል ኣለካ ቃል ኣለካ ሰግር ቃል አለ ኢየሱስ እስከ በሐንሳብ ኢየሱስ ንስኻስ ናይ ዘላለም ህይወት ቃል ኣለካ ንስኻስ ጸኒዑ ዝነብር ቃል ኣለካ ዝፍወስ ቃል ኣለካ ዘናግፍ ቃል ኣለካ ዘንብር ቃል ኣለካ ቃል ኣለካ ቃል ኣለካ ዝፍውስ እስከ በሐንሳብ ዝፍውስ ቃል ኣለካ ዘናግፍ ቃል ኣለካ ዘንብር ቃል ኣለካ ቃል ኣለካ ሰብር ቃል ኣለካ ብውሕድ ብብዙሕ ምድሓን ዘይሳነካ ገለ ከም ጨንቀካ ደገፍኒ የልካ عقم وحدوكا يتقدفو جميلكا بحاسخا يعقوب أخرانا تخيدهم بنشو وترين مديان تدعمهم بنشتم نقول يا تودقا بنشتو وترين ما يأتي مخنياتو أوشتو كأرنت كالو مخنياتو أوشتو تناتا عقلو مخنياتو أوشتو كأرنت كالو مخنياتو أوشتو تناتا عقلو سكبو حد ببزون بوحد ببزون مدحان زي سانكا قالكم جنكي تقفني يليكا عقم وحدوكا يتقدفو بحاسخا يعقوب أخرنا تخيدهم بنيش تقوقون مديان تدمخهم بنيش توبترين نقول يا تودقهم بنيش توبترين ما مخنياتو أوشتو كالنت كالو مخنياتو أوشتو تناتا عقلو مخنياتو أوشتو كالنت كالو مخنياتو أوشتو تناتا عقلو تغير معاخاز زك عليك أنت يا الله زك عليك أنت يا الله زك عليك أنت يا الله
أنا كانت يالو قويتا سالخايو كاباغاز طلع عليو نعمو نابرايت عمو نابرايت عمو هللويا قويتا سالخايو كاباغاز طلع عليو نابرايت عمو نابرايت عمو نابرايت عمو كمزي زلازخونكم كمتي زلازخونكم بحيل المخلة عيكونكن يزلغو بمحرة عابي أملاك تنبرني اللوخا قلبي كوين اللوخ بروحات دوكا كمزي سلازخونكم كمتي سلازخونكم بحيل المخلتين عيكونكن يزلخو بمحرة عابي أملاك تنبرني اللوخان قلبي كوين علو كبرخات دوكا سالماويان قلاتمكا يعرفناني لوآن سالماويان قلاتمكا يعرفناني سالماويان قلاتمكا دقيفناني اللوآن سالماويان قلاتمكا يعرفناني ويتا سالخايو كاباخا زتلع عليو نابرايت عمو نابرايت عمو نابرايت عمو هللويا نابرايت عمو نابرايت عمو هللويا هاليلويا نابرانا سالا غويتا طعموني مس غويتا مخان كندي سناين طعموني كبرنا املاخ يخون قال املاخ هيوت كويننا نمنفسنا خقوصاصرو دما يدلي نزيو بمنفس قدوس اما اكلنا ابلبنا ابانا حدر زفقده غويتا اسمو بروخ يخون اتذكركم لنا እግዚአብሔር አምላክ ተመስገን ይሁን አብ ዮሐንስ ከም ዝብል ቃል አለው እቲ መንፈስ ሐቂ መስመጸግና እሱ ሰምዑ ዘበለ ሁሉ ክዛረብ
እምበር ካብ ርእሱ ኣይዛረብን እሞ ንሱ ነቲ ዝመጽእ ከፍልጠኩም ናብ ኩሉ ሓቁን ክመርሓኩም እዩ ብለና ክብርን ኣምላኽ ይኹን ጎይታ ሁሉ ወዲእዎ ኣብ መስቀል ፈጺምዎ ንምጽዳቕ ንሕና ንውስኽ ወላ ሓንቲ ነገር የለን ብደሙ ሓጺቡ ኣጽዲቕና ኢየሱስ ክርስቶስ ክንደይ ጥቕሚ ኣምላኽ እዩ አንቶይ ክዛረብ ከሎ ኣብ ልቢ ሓደ ቃል መላለስ ነሩ ኣብ ዘፍጥረት እግዚአብሔር ፍቅሪ ስለ ዝኾነ ንሰብ ገና ከይሰርሖ ገና ከይፈጠሮ ከለው እዩ ኣፍቂርዎ ብምንታይ ተበልኩምኒ ንኻለ ኩሉ ብቃሉ ፈጠሮ እዩ ዝብለና ኣብ ሰብ ክበጽሕ ከሎ ግን ከም ምስልናን ከም መልክዕናን ንሰብ ንግበር ክንዲ ምንታይ ከም ደፍቅረና ቡሪ እዩ ክብርና ኣምላኽ ይኹን እግዚአብሔር ኣምላኽ ዝተመስገነ ይኹን እንኳዕ ደሓን መጻኩም እንኳዕ ናብ ቤት ኣምላኽ በሰላም መጻኩም እግዚአብሔር ኣምላኽ ዝተመስገነ ይኹን ይብል حاونالو متينالو حنت سمون عرفت خركب كله قويا يلونا بانا يدحوس እግዚአብሔር አምላኽ ይባርካ ቋዳ ሓን መጻካ ክብርና አምላኽ ይኹን ኩላህና አቤት አምላኽ እንኳዕ ደሓን መጻና እግዚአብሔር አምላኽ ይነጅኹን መጽ ዝገብረና ካባና ድሌት ተድኸውን ሲ አቤ ከም ዝነበሩን አይነፈልጥኒናን ግን ድሌት ኣብ ውሽጥና ዘቀመጠ በመንፈሱ እግዚአብሔር አምላኽ ስለድኾነ ደቅና ድማ ሕጂ መጽዮም ትደለዎም ካብ እግዚአብሔር ዝሃቦም ጸጋ مسانا خوينم كما قاليوم نمهناጽ ቤተ ክርስቲያን አብይንትና ያዓብዩ ለወዶ ደሓለፈ ሰሙንተምና አሽቱ ሕጂ ድማ ተማ አከሎት ድመጽ ደሎ ጊዜ ድማ ቶም ዕብይ ዝበሉ አደልት ኮይኖምልና ዘለዎ ከገልግሉና እዮም ቤት አምላኽ ተካእት እንዳፍረይታ እግዚአብሔር አምላኽ ተመስገነ ይሁን ደቅና መጽዮም ክዝምሩልና እዮም በድሕሪና ብካል መደባት ከናቱና እግዚአብሔር አምላኽ ተመስገነ ይሁን ነዚ አደኹን ወስዳ ዳሕራይ መተንባህተ ክዛረበ Jonah, come on, kids. It's you. Tell you what. Oh, okay. بحج خنجمر بلولو مثلا نسكن خنريو مينا. عرفت السلسلة Dear God, please be with us this wonderful, beautiful evening. We love you, God. Please bless us and please forgive us for all the sins we made. You made your son Jesus came down on earth to teach us. However, he was beaten and killed on a cross. But 3 days later, he rose again. We love you, God. Please, just let us see you. Amen. First Peter 4:8. Above all, love each other deeply, for love covers a multitude of sins. God says, as long as the Lord lives, he will deliver me out of every trouble. 2 Samuel 46:9. 1 Peter chapter 2, verse 9 to 10. But you are the chosen generation, the royal priesthood, a holy nation, the special people, that you may proclaim the praise of him who called you out of the darkness into marvelous light. Who the people were not the people, but are now the people of God, who have not obtained mercy, but have now obtained mercy.
Philippians 4:13. I can do all things through Christ who strengthens me. If we live for the Lord, if we live, we live for the Lord. If we die, we die for the Lord. Romans 14 verse 8. Blessed the man who does not walk in the counsel of the wicked, or stand in the ways of sinners, sit or in seat of mocker. James chapter 1 verse 2 to 4. But my brethren, count it all joy when you fall into various trials, knowing that the testing of your faith produces patience. But let patience have its own perfect way, work, that you may be perfect and complete, lacking nothing. My name is Peniel Kifle, My name is Basan Kifle, and this is our presentation about fear about the future. Let's start with the what and why of fear. The dictionary definition of fear is an unpleasant emotion caused by the belief that someone or something is dangerous or a threat. If we put this into context, it means fear of what is to come and the outcome that scares us. People could fear about financial, health, safety, and family issues. And those are just a couple of examples. But why do people fear? Let's now turn to our Bibles and see what it has to say about this topic. In Matthew 6:25, it says, "Therefore I tell you, do not worry about your life, what you will eat or drink, or your body, what you will wear. Is life not more than food, and the body more than clothes? Look at the birds in the air. They do not sow, nor reap, or store away in barns, and yet their heavenly Father feeds them. Are you not much more valuable than they? Can any of you by worrying, add a single hour to your life?" This verse shows us that worrying or fearing can do no good for us. The second verse is Isaiah 41:10, which says, "So do not fear, for I am with you. Do not be dismayed, for I am your God. I will strengthen you and help you. I will uphold you with my righteous right hand." This verse clearly tells us to not fear because God is with us. He will make us strong, and He will uphold us with His righteous right hand. So our solution is to simply let go and let God. God is bigger, stronger, and all-knowing. So wouldn't it be better to let someone who not only loves you, but truly knows what's best for you to deal with your future? So just remember, whenever you're going through a tough time or fear for what is to come, let an all-knowing God who loves you take care of it.
So I'm just gonna say integrate what they said. فرحي ناي زي ما تيجي زي زلو زي يو نفرح سبات يفرحوا سلامتاي كان زي سبات يفرحوا زي سبات يفرحوا زي جزاز متى سلامتاي زي يفرحوا تيز متى جزاز الله حريقنا زمتى زلو يفرحوا yeah. Just let God be with you. Amen. Amen. Fear is like, it's inside every one of us. It's basically like an emotion. But we gotta learn to face it, because God doesn't like fear at all. He wants us to be brave. You remember, the Bible presentation said, "Do not be afraid, for I am your God. Do not be dismayed, for I am your God." What is it that the birds in the air fly and their heavenly Father feeds them? Even Jesus said, look at the flowers. They are so beautiful that they don't have to worry about stuff. Let's clap like this. Hey. Who say? Hallelujah. You give us the praise. We say hallelujah. You gotta try hallelujah. You get all the praise. We say hallelujah. We give all the praise. We say, always. He's known for making a way. He fought the battle so I wouldn't have to. All glory belongs to his name. Yeah. And I've got a God who's been faithful. Yes, he has. Far more than I could explain. And through every season, in spite of my weakness, he gave me a song I could sing. And I came to pray.
singing in the battles, that's how I fight. I'm singing His holy, I'm singing it twice. I'm singing His holy the rest of my life. I'm singing His holy, I'm singing it twice. Hallelujah, you get all the praise. We say, Hallelujah, we get all the praise. We say, Hallelujah, we get all the praise. We sing, Hallelujah, we get all the praise. We sing. I'm singing the night. I'm singing the battle. That's how I fight. I'm singing this morning. I'm singing it twice. I'm singing it in the morning, rest of my life. Hallelujah. You get all the praise. We sing Hallelujah. You get all the praise. We sing.
ክብርና አምላክ ይሁን። You guys are lovely. You are strong. With all the difficulties, you stand strong. God bless you. ብዙሕ ጸጋም ኣለና ናይ ስታይ Yeah. This video was totally closed because it was too boomy. ክብርና ኣምላኽ ይኹን። ጸገም ኩሉ ሰዓት ኣሎ ግን ኣብ ልዕሊ ጸገም ደው ዘብለና ናይ እግዚአብሔር መንፈስ ኣብ ማእከልና ስለ ዘሎ እዩ። ብደይ ማይክ እኳ ቀደም ነምልኽ ነርና ብደይ ማይክ ንዝምር ነርና እዞም ቆልዑ ድማ ኣይሰንበዱን እዚ ኩሉ ጫውጫው እንዳበለ ብእዝኖም እንዳጽምሞም ስቲል ጠጠው ኢሎም ንኣምላኽ ኣኽቢሮም እግዚአብሔር ኣምላኽ ይኽብሮም። ቆልዓ ንመን ይድርኢ ንወለዲ ይድርኢ እንታይ ብል ቃል ኣምላኽ ዕድመኻ ክነውሕ ነቦኻን ነዲኻን ኣኽብር ንወለዶም ኣኽቢሮም ኣብ ገዝኦም ነቲ ቃል ኣምላኽ ድምህርዎም እንዳጽንዑ ሕጂ ድማ ብትብዓት ኣብዚ ደው ኢሎም ንኣምላኽ ኣገልጊሎም ምሳና ኮይኖም ደው ኢሎም ተከእቲ ወለዶ እግዚአብሔር ኣምላኽ ስለ ዝሃበና ክብርና ኣምላኽ ይኹን። እስከ ኩላህና የእዳውና አልዒልና እግዚአብሔር ኣምላኽ ይባርክኩም ንበልና። እግዚአብሔር ኣምላኽ ይባርክኩም። ዘመንኩም ኩሉ እግዚአብሔር ዝኸብረሉ ዘመን ክኸውን ጸጋ ኣብ ልዕሊ ጸጋ እንዳወሰኸ ዘድልየኩም ዘበለ ኩሉ እንዳመልአ ብዓለም ከይትውሰዱ ግን እግዚአብሔር ብፍርሃት ኣምላኽ ንእግዚአብሔር እንዳገልገልኩም ዘድልየኩም እግዚአብሔር ባዕሉ ክመልኣልኩም ሓለዎ ከብዝሓልኩም ባረኽናኩም ካብ ቤት ኣምላኽ ባረኽናኩም እስኻትኩም ብሩኻት ኢኹም ካብ እግዚአብሔር ዝተዋህብኩምና በረኸትና ኣብ ቅድሚ ዕንትና ድማ እንዳዓበኹም እግዚአብሔር ከተኽብሩ እንዳረኣናኩም ክትዓብዩ ከለኹም ንዓና ዝዓበየ በረኸት እዩ ጸጋ እዩ። እግዚአብሔር ኣምላኽ ካብዚ ንላዕሊ ይወስኸልኩም ካብዚ ንላዕሊ ይባረኽኩም ዕድሜኹም ኩሉ ኣብ ቤት ኣምላኽ ይብለ ንእግዚአብሔር ኣኽቢርኩም ተሓልፉ ውሉድ ይግበርኩም ንኻልእ ወለዶ ተመሓልፉ ናይ እግዚአብሔር ባርያ ይግበርኩም ክብርን ኣምላኽ ይኹን። እስኻትኩም ብሩኻት ኢኹም ሞ ንበረኸት ኩኑ። We love you guys. We love you. God bless you. You did a good job. Awesome job. ተባረኹ። God bless you. ተስፋ ኣለና ወዶ ክብርን ኣምላኽ ይኹን። ሓደ ጸገም እንዳረኣና ኢና ናይ ቴክኒካል ጸገም ኣለና። እዚ ማይክ ብቐረባ ግዜ ክንቅይሮ ኢና እዚኣ ጥራሓ ድሓን ትሰርሕ ዘላ ተዘራሪብናሉ ኢና ሓድሽ ማይክ ክንገዝእ ኢና። ናይ ቴክኒካል ድማ ሓገዝ ክእለት ዘለኩም ንድሕሪት ኣይትበሉ ቤት ኣምላኽ ተደጋጊፍካ ኢኻ ደው ትብል እቲ ኣምላኽ ባዕሉ ድሰረታ ኢየሱስ ክርስቶስ ድሰረታ ቤተ ክርስቲያን ኣነ ንስኻትኩምን ብሓባር ክንከውን ኣብቲ እሱ ዘለዉ ንሕና ምስኡ ክንከውን ፍቓዱ ስለ ዝኾነ እዩ። ኣብ ኦሪት ኣባ ዘብፀፅቃት ከምዚ ትብል ቃል ኣሎ ሙሴ ንህዝቢ እስራኤል ሒዙ ኣብ ውግእ ክኣቱ ከሎ እታ በትሪ ብኢዱ ከልዕል ከሎ ንላዕሊ እስራኤል ይስዕር ነሩ የእዳው ደኺመን ትሕት ክብላ ከለዋ ድማ ኣማሊቅ ይስዕር ነሩ። ሕጂ እንታይ ገሮም በዓል ኣሮንን ሁን ሓደ ብየማን ሓደ ብፀጋም ደጊፎሞ ኢዳው ንላዕሊ ክልዓ ከሎ እቲ ውግእ መን ይስዕር ነሩ? እስራኤል ይስዕር ነሩ። ቤት ኣምላኽ ድማ ተደጋጊፍካ እዩ። ሓደ ሰብ ኣይኮነን ዘገልግል ጎይታ ፈሊጡ እዩ ከም ዝገርዎ ኣብቲ ሕብረት ክንፀንዕ ስለ ዝደልየ እቲ ዘገልግል ደቀ መዝሙር ትኾነ ንጎይታ ደስዕብ ዘበለ ዝተፈላለየ ስራሕ ዝተፈላለየ ዕዮ ሂበና እዩ ርእሲ ኮይኑ እሱ ዝመርሓና ንሕና ድማ ኣካላቱ ኮይና ክንዓይ ገሌና ኢድ ገሌና ዓይኒ ገሌና እግሪ ገሌና ካልእ ኣካላቱ ኢና እሞኒ ኣብ ቤት ኣምላኽ ሙያ ኣለኒ ዝብል ኩሉ ንቤት ኣምላኽ ዘገልግል ዘበለ ኩሉ ንድሕሪት ኣይትበሉ እጃምኩም ኣበርክቱ ክብለኩም ደሊ ክብርን ኣምላኽ ይኹን። ኢየሱስ ክርስቶስ ጎይታን ኣምላኽን እዩ። ረቡዕ ፅቡቕ ግዜ ነረና ባህ ዘብል ግዜ ጎይታ ንመን ይድርኢ ንሓደ ሰብ ወይ ንክልተ ሰብ ኣይኮነን ድርኢ ልቢ ሰባት ይድርኢ
ክልተ ወይ ሰለስተ ብስመይ ኣብ ዘለኹም ቦታ ኣነ ምሳኹም ኣለኹ ኣብ ማእከልኩም ኣለኹ እቲ ንጽልዮ ጸሎት ድማ ንሕና ብስም ኣምላኽ ነቕርቦ ጸሎት ብስም ኢየሱስ ክርስቶስ ነጽልዮ ነቕርቦ ጸሎት ኣቐዲሙ ድሰምዖ ድፈልጦ ኣምላኽ እዩ ምላሹ ብእዋኑ ድማ ከም ፍቃዱ ክህበና እግዚአብሔር ኣምላኽ ዝተመስገነ ይሁን ጊዜ ዓዲኩም ሓንቲ ሰዓት ክትሓብሩና ኣጆኹም ክብለኩም ፈቱ ሰንበት ሰዓት 10 ኢና ንጀምር ሎሚ ኣነ ረፊደ እየ ኩሉ ጊዜ ኩላህና ድማ በዚ ሰዓት ክንመጽእ ካብ ረሴ ሙቃስ ድጅምር ጊዜና ሓሊና ምክንያት ኣለዎ ብዙሕ ጊዜ ጸላይ ምክንያት እዩ ዘዳልወልካ ግን ክንብድሆ ንሕና ድማ ትብዓት ይሃለወና ክብል ፈቱ ሰዓት 10 ጸሎት ኣለና እቶም ድመጻኩም ግን ሰዓትኩም ሓሊኹም እሙናት ኮንኩም ጸሎት ትጅምሩ ስለ ዘለኹም እግዚአብሔር ኣምላኽ ይባረኩም ክብለኩም ፈቱ ሰላም እግዚአብሔር ኣምላኽ ይባረኽኪ ኩልኹም መዘምራን ኣብዚ ደው ኢልኩም ዘገልገልኩምና ካብ ንእሽተይ ክሳብ ዓበይቲ ምስኣቶም ድማ በይኖም ከይኮኑ ጊዜ ዓዲኩም ቀዲምኩም መጻኩም ይሕዋት ድማ እግዚአብሔር ኣምላኽ ይባረኽኩም ካብ ዝንላዕሊ ክብለኩም ፈቱ እቲ ዝባረኽ እግዚአብሔር እዩ ኢየሱስ ክርስቶስ ጎይታና ኣምላኽን እዩ ድሕሪ ጸሎት ኣምልኾ ኣለና ዳሕራይ እግዚአብሔር ዝዛረበና ቃል ድማ ክንሰምዕ ኢና ሎሚ ቃል ዘገልገለና ሓውና ሄኖክ እዩ ኣቐዲምና ግን እቲ ንኣምላኽ ንቤት ኣምላኽ ዕዮ ዝኸውን ሒዝናዮ ድመጻና መባን 20 ንእክበሉ ጊዜ እዩ ናጹ መጻ ክትጽልየልና እያ ብድሕሪኡ ናብ ቃል ኣምላኽ ትኽልና ክንከይድና ጊዜ ይወስድን እታ ሰዓት ክሕሎ ምእንታን ጎይታ ይባረክ ናጹ ጎይታ ነመስግነካ ኣለና ወእግዚአብሔር ኣምላኸ ነዛ መዓልቲ እዚኣ ክንርኢ ስለ ዝገበርካና ጎይታ ነዚኣ ክርእዩ ብዙሓት እንዳደለዩ ይረኣዩ ኣለዎ እሞ ምሕረትካን ጸጋኻን ስለ ዘብዛሕኻልና ናብ ቤትካ መጺና ክነመስግነካ ስለ ዝገበርካና ተመስገን ኦ ጎይታ ብኩሉ ነመስግነካ ኣለና እሞ ተባረኽ ሕጂ ድማ ካብቲ ዝሃብካና እግዚአብሔር ኣምላኸ ብዕሽርና እሙናት ኮይና ክንርከብ ጎይታ ንስኻ ርዳኣና ናብ ቤትካ ሒዝና መጺና ኣለና እሞ ንስኻ ድማ ኣብዚሕካ ክትባርኾ ነቶም ከምፅኡ ዘይከኣል ድማ ጎይታ ንስኻ ብኩሉ ክትረድኦም ብሽም ኢየሱስ ክርስቶስ ስም ሓደ ኣምላኽ ታናይ ዌስት ኮስት አይረሳዕኳን ግን ተወዲኣ ስለ ዝበሉኒ ላስት ዊክ ስታንድ ባይ ኮንኩም ክትምዝገቡ ትደልዩ ግን ስቲል ኦፕኒንግ እንድሕር ሃልዩ ንኣማን ሕተትዎ ኢኹም ብናቶም ወገን ግን ወዲኦም እዮም እቲ ቦታ መሊኡ ኣሎ ኢሎምኒ ተኺልና ናብ ቃል ኣምላኽ ክንከይድ ኢና كمان أحضركم ليش أنا بتاعنا تعمل بعدها تي بايبل من باب I don't know كم تنا عامي أيقون أنا قرب زحل على I don't know بناتي بايبل من باب سي أي كم تي دخلنا أيقونن مثلاً ناي I wish active تكونوا
ብፍላይ ትሰድድ ኢኻ እሞ ኣብ ከም ዝበፂሕኩም ገለ ትብሎም ዝምልሰልካ ሰብ የለን ምምላስ ቁሩብ ዓበይ ከም ዝበፅሖም ንምፍላጥን ንምዝኽኻር ካሊእ ኣይኮነን ኣይውሽ ተዓሚ ፅቡቅ ኬና ኩላና ዳርጋ ወዲና ኢና ሎም ዓመት እንደ ዝውድ ሰብ እኳ እንተልዩ ክረአይ ኣብቲ ዓመት ማለት ስለዚ ንበራበር ኣጆኹም ክብል ደሊ ማለት እየ ነቲኦም ሊድ ዝገብሩ ይሓተው እሞ ኩሎም ደሴም ዓይነት ኢና ዘለና ኩላትና እንታ ዝምልሰለይ የለን ገለ ይብል ኣሎ ሰብ እሞ ኣጆኹም ቀላል እያ ማለት እያ ብጣዕሚ ካ ተዓዊትናሉ ነርና ማለት እዩ ስለዚ ኣይውሽ ፈሎ ክንገብሮ ፅቡቅ እግዚአብሔር ይባርኩም ቀሊል ስለዝኾነ ማለት እዩ ስለዚ በዓ ክንከይድ ኣምላኽ ይደለየና እስኪ ንእሽተይ ክንፅልይ ኢና ንእሽተይ ንፀልይ እግዚአብሔር ይባረክ ኣምላኽ እሙን እዩ እግዚአብሔር ሓያል እዩ ኣምላኽ ብርቱ እዩ ከም ኣምላኽ ዝበለ ኣምላኽ የለን ንሱ ዝደልዮ ዝገብር ኣምላኽ እዩ ዘለና እሞ እስኪ ንእሽተይ ክንፅልይና ኣምላኽ ነቲ ክገብሮ ዝደሊ ክገብር ነቲ ክሰርሖ ዝደሊ ክሰርሕ ኣምላኽ እድል እናሃቦ እግዚአብሔር ይመስገን እቲ ዝፀዋዕና ንሱ እሙን ኣምላኽ እዩ እቲ ዝሃርየና ንሱ ህያው ኣምላኽ እዩ ኣብ ዝወለዶ እዚ ብስምና ፀዊዕና ሃርየና ኣሎ እዚ እውን ሕሬት ኣምላኽ ስለ ዝኾነ ቃል ኣምላኽ ከምኡ ይብል ንያዕቆብ ፈተኹ ንኤሳው ከዓ ፀላእኹ ኢሎ ሕሬትሲ ቀሊል ኣይኮነን ኣምላኽ ክሃርየካ ከሎ ቀሊል ኣይኮነን ስለዚ ንሕሬትና ክድነቐሉ ክንግረመሉ ደስ ክብለና ኣምላኽ ይደሊ ማለት ስለዚ እዚ ሕሬት እዚ ቀሊል ሕሬት ኣይኮነን ኣምላኽ ብስምና ክፅውዓና ኣምላኽ ካብ ወለዶ ክሃርየና ከሎ ቀላል ሕሬት ኣይኮነን ስለዚ ኣዝዩ ብሉፅ ሕሬት እዩ ማለት እዩ እስኪ ንእሽተይ ኣምላኽ ክረዳእና ብቃሉ ክዛረበና ኣምላኽ ብዝተፈላለየ መገዲ ይዛረብ እዩ ኣምላኽ ኣባይን ኣባኻትኩም ድማ ብዙሕ ዕላማ ኣለዎ ዕላምኡ ሰናይ እዩ ኣምላኽ ባረኽ ከም ኣምላኽ ዝበለ ኣምላኽ የለን ኣቦ ብሽሜስ ንፅሊ ኣለና ሕጂ እውን ንስኻ ኣብ ልዕሊ ኩሉ ፃድቕ ስለ ዝኾንካ ክብሪ ንህበካ ኣቦ ሂወትና ምሳኻ ክጠብቕ ኣሰር ፅድቅኻ ክንከይድ ኣሰር ቃልካ ክንከይድ ከምቲ ብቃልን ብግብርን ዝተመስከረሉ ሰብኣይ ኢሎም ብዛዕባኻ ኢየሱስ ዝመስከሩ ኣብ ሂወትና እውን ብቃልን ብግብርን ከነመስክር ኣቦ ክትረዳእና ንፅሊ ኣለና ኣቦ ሂወትና ከምቲ ቃል ክኸውን ናብራና ከምቲ ዝተፃሓፈልና ክኸውን ኣቦ ምጥባቕ ይኾነልና ኣቦ ኣባኻ ዘይጠብቆ ነብሲ ኣይትሓሉ እግዚኣብሔር ሆይ ነታ ዝደኸመት ምብርታዕ ይኾነላ ኣቦ ነታ መገዲ ዝጠፍኣ ድማ መገዳ ክትሕብራ ንፅሊ ኣለና እግዚኣብሔር ሆይ ኣብ ቃልካ ፈውስ ኣሎ ኣብ ቃልካ ምፅድና ኣሎ ኣብ ቃልካ ሓይሊ ኣሎ እግዚኣብሔር ሆይ ብቃልካ ፈወስካ የሱስ ከምቲ ብቃልካ ዝፈወስካ ሕጆም ብቃልካ ፈውሰና ሓንቲ ቃል ተዛረብ ወደይ ክፍወስ እዩ ተባሂሉ ከም ተፃሓፈ ኣቦ ሓንቲ ቃል ጥራይ ተዛረብ ሂወትና ክጥዒ ናብራና ክጥዒ ኣቦ ዘበና ክጥዒ ኣቦ ብሽም ኢየሱስ ክርስቶስ ሽም ሓይሊ ቃልካ ኣብ ሂወትና ይገለጽ ይብል ኣለኹ ኣቦ ነዚ ዝመፅእ ዘሎ ክንስሕቐሉ ነዚ ዝመፅእ ዘሎ ግዜ ምስሓኻ ኮይና ክንራመድ ክንስጉም ንስኻ ደግፈና ኣዝዩ ዘፍርሕ ዘሰምድ ግዜ እኳ እንተኾነ ኣቦ ኣባኻ ዝጠብቕ ግና ኣቦ ካብ ፍርሓት ሓራ ይወፅእ እሞ ሓራ ምንታን ክንወፅእ ኣባኻ ምጥባቕ ይኹነና ኣባኻ ምልጋብ ይኹነና ኣቦ ንስኻ ትሕሸና ካብ 10,000 ኣላፋት ንስኻ ትበልፅ ካብ ብሩር ወርቂ ንስኻ ትበልፅ እግዚኣብሔር ሆይ ካብ ኩሉ ነገር ንስኻ ትበልፅ ፍትወይ ካብ ኩሉ ንሱ ይበልፅ ከም ዝበለቶ ኣቦ ንስኻ ትበልፅ ኣብ ሂወትና ንስኻ ትበልፅ ኣብ ኩሉ ነገራትና ንስኻ ትበልፅ ኢኻ እሞ ኣቦ ነቲ ዝበለፀ ክንሓሪ ነቲ ዝደመቐ ክንሓሪ ንስኻ ክድግፈና ይፅሊ ብሽም ኢየሱስ ኣሜን
ኦኬ እግዚአብሔር ይባረክ አምላኽ እሙኒ አምላኽ ጻድቕ እግዚአብሔር ሓያል እዩ ሓሩር እኳ ደሓኒና ኣብዚ ትመፅእ ከላ ሓሩር ይመፅእካ ኢሎም ደሓን ኣላ ማለት እግዚአብሔር ይባረክ አምላኽ እሙኒ ይበለይ እግዚአብሔር ይባርካ ይል በሐቅ እስኪ አለ ደስ ክፎቶ ማለት እስኪ ባርሆ እስኪ ማለ ግራጁዌሽን ጌሩ ሪዮ ኣብ ፌስቡክ ማለት ዝሓለፈ ቅል ሰለስተ ሰሙን በሐቂ ንፉዕ ኣብነት እዩ ነዚኦም መልስያት ንደቅና እስኪ ባርሆ እስኪ ዳፉም አሊልኩም እግዚአብሔር ይባርካ ብሎ መመሊሱ ከዓቢ መመሊሱ ካ ትሕቲኻ ይለይ እግዚአብሔር ይባርካ አምላኽ ባረክ ሎም መዓልቲ ሓሳባተይ በፍላይ ቀድሚ ዝያድ ሰበክዋ በዓቀፂለያ ኸይድ ንሳ እንታይ ኢለ ምንታን ቁሩብ መዘከርታ ምንታን ክትኸውን ኣብ ሰዓተይ ክውዴ ኣይውሽ ኣብቲ ዝሓለፈ ሰሙን እንታይ ኢለ ኣርእስቲ ሂበያ ኣብ ሂወትና ሓሙሽተ ኣገደስቲ ነገራት ኢለ ኣርእስቲ ሂበያ ነይረ ካብኡ መቐፀልታይና ክንውዳ ሽዑ እንተዳ ትዝክርዎ ኣለኹም ወይ ከዓ ዘኪርኩሞ ቀዳማይ እንታይ ኢለ ነይረ ሙላድ ኢለ ነይረ ሰብሲ ዳግም ክውለድ ክኽእል ኣለዎ ከምቲ ቃል ኣምላኽ ዝብሎ ብሰንኪ ቀዳማይ ዓዳም ብዓዳም ዝመፅእ ሞት ናብ ኩሉ ሰብ ከም ዝኸደ እቲ ካልኣይ ዓዳም ድማ ሂወት ናብ ኩሉ ሰብ እንታይ ገይራ ሓሊፍያ ማለት ስለዚ ሙላድ ኣብ ወዲ ሰብ ወይ ከዓ ኣብ ፍጡር ወይ ከዓ ኣብ ሰብሲ ዳግም ክውለድ ብግድን እዩ ምርጫ የብሉን እሱ ንመንግስቲ ኣምላኽ ከኣቱ እንተደኣ ኮይኑ ዳግም ክውለድ ኣለዎ ንክርስቶስ እንታይ ክገብሮ ክኽእል ኣለዎ ክቕበሎ ክኽእል ኣለዎ ስለዚ ሓረርታይ ሓረርታኹም ድሌተይ ድሌታትኩም ሓቐናይ ሓቐናኹም ሰብ ናብ ምድሓን ንኽመፅእ ጥራይ ዕላማና ክኾን ዘለዎ ይምላእካ ኣይምላእካ ይጉደልካ ሕጂ ምሽና ወይ ከዓ ኣገልግሎትና ወይ ከዓ ወንጌልናሲ ንምንታይ ክኸውን ኣለዎ ጥዑም ብስራት ክኸውን ክኽእል ኣለዎ ክርስቶስ ክኸውን ክኽእል ኣለዎ ንክርስቶስ በቃ ሰብሲ ንክርስቶስ ምስ ረኣይዎስ ንኡ ተቐቢሎም ዳግም ክውለዱ እሞ ናብ መንግስቲ ኣምላኽ ዘላለማዊ ነገራቶም ከፀብቀሎም ምንታን ዳግም ክውለዱ ክኽእሉ ኣለዎም ዝብል ሪና ማለት ስለዚ ኩላና ከም እንሰማማዓሉ ብስጋ ንውለደሉ ብዘይ ፍቃድ ንውለድ ብዘይ ምርጫ ንውለድ ኢልና ንዓምን ሓቂ እዩ ነባዲ ምርጫ ኣይነበሮን ምርጫ ኣይነበረናን ከዓ ኣብ ሰማያዊ መንግስቲ ንሙላድ ግና እንታይ የድልየናዩ ፍቃድ የድልየናዩ ምርጫ የድልየናዩ ሰብሲ ተመሪፅዎ ኢና ኣምላኽ ምርጫ ኣልይዎ ንኣምላኽ ይመርፆ ኣይመርፆ እንተኢሉ ከዓ ኣይመርፆን እዩ ስለዚ እቲ ኣብ ሰማያዊ መንግስቲ ወይ ከዓ ኣብቲ ዘላለማዊ ሂወት እናኣተወሉ ሙላድ ብምርጫና እዩ ብፍቃድና እዩ ሰብ ፍቃዱ እንተሂቡ እዩ ዝውለድ ኣብቲ ስጋ ግን ፍቃድ የብልናን ምርጫ የብልናን ንውለድ ካለና ማለት እዩ ስለዚ ሰብ ፍቃዶም ንኣምላኽ ምንታን ክህቡ ሓይለይ ሓይልኹም ጉልበተይ ጉልበትና ሓሳብና እንታይ ክኸውን ክእል ኣለዎ ሰብ ዳግም ክውለድ ንኽእል ዓብዩ ሓረር ክንብል ንደሊ ምናልባት ኣብዚ ሰዓት ንሪኦ ዘለና ወንጌል ባንክኻ ይምላኣልካ እሱ ይኮነን ነገራት ሲ ጨና ናይቲ ወንጌልና ሓይሊ ናይቲ ትምህርትና ብዛዕባ ፕሮስፐሪቲ ብዛዕባ እቲ ፀጋታት ናይ ምድሪ ደይኮነ ሰባት ንክርስቶስ ንኽርዩ ሰባት ንክርስቶስ ንኽጥምቱ እዩ ክኸውን ዘለዎ ስለዚ ዳግም ክትውለድ ኣለካ ኢልዎን ምሽ ኒቆዴሞስ ምስ መፀ ናብ ክርስቶስ ንስኻሲ እስኻ ትገብሮ ዘለኻ ካብ ሰማይ ዝመፀ እንተዘይኮይኑ ንስኻ ትገብሮ ካልእ የለን ተሰማሚና ርኢና ተረዳዲና መፅሓፍ ገንፂልና ነቢያት ዝብልዎ ሕግታት ዝብልዎ ኩሉ ምስራናዮ ንሱ ምዃንካ ንስኻ ምዃንካ ተረዲና ያለና ስለዚ ንስኻ ካብ ላዕሊ ዝመፀኻ ብዘይባኻ ዝገብሮ ነገር የለን ካብ ሰማይ ዝተመፀስ ምስ በሎ ልክ ኣለኻ ግን ፅቡቅ ኣለኻ ነገር ግና እንታይ ኢልዎ
بحق بلك لك داقم እንታይ ክትገብር ኣለካ ክትውለድ ኣለካ ኢልዎ ዳግም ክውለድ ኣለዎ ስለዚህ ሕዋተይ ኩሉ ግዜ ምሽናሴ ምምንጣል ክኸውን ሰባት ነፍሳት ምምንጣል ክኾነና ናብ መንግስቲ ኣምላኽ በቃ ዘላለማዊ ምንታይ ክትጽብቐና ስለዚህ ኣነ ንስኻትኩም ብፍቓድኩም ንክርስቶስ ተቐቢልና ውልድ ኣምላክ ኮይና ሓዋ ክንውዳ ማለት እዩ بدحريو زمت أنا يا حسابات التدارين يا استولد أنت خبيل الله استولد أنت خون الله كعبي خلال الله زي عبي زبل أنت يسو دنكيو تعبي كبيديو بحق كبيديو بتعبي هزيو كبيديو دي عبي نجر واو sometimes السبات يخون business مش خفتو ده business هم زي عبي تخينا بتعبيهم زين يمتعش مزخون بايزوي هيوت كريستنانا كنا عبي كنكال علينا استولد انت يقبر على سلازي كم تنايت مالنا ابرا لو ميك نبر يبلنا كم تنايت زحالفه حسابنا لو ما حسابنا خنقير كنكال علينا حساب خنقير كنكالنا بمنصر منتاي አይደነ ዘ መቃለት ትገብራላ መስለን بمنصر انتاي بمنصر قال املاح እንዳተሐደስና خنا عبي كنكل علينا ስለዚህ እትስተወለደ ሰብ ንሱ እንታይ ክገብራለዎ ከዓቢ ክኽላለዎ ዋላ ቃል አምላክ እንታይ ኢሎ ኣብ ኤፌሶን 4:15 በፍቅርን ሐቅ እንዳሳምና ናብታ ርእስ ዝኾነ ክርስቶስ እንታይ ንግበር ናበይ ናብቲ ርእስ ዝኾነ ክርስቶስ እንታይ ንግበር ንዕበይ ኢልዎ ስለዚህ ኣብ መጽሐፍ ቅዱስ እንተዳሪናዮ ኣብ ብሉይ ኪዳን መቀነ ነገስታት መን ነይሩ ዳዊት ነይሩ በመገድ ዳዊት ከድካ መገድ ዳዊት አይከድካ እንዳበለ እንታይ ገብሮም ነይሩ ጃጅ ገብ መቀነ ነይሩዎም መቀነዮም እንታይ ነይሩ ዳዊት ነይሩ ኣብ ሓድሽ ኪዳን መቀና መን ይጂ ክርስቶስ ናብቲ ክርስቶስ ዝኾነ ራስ ኣብቲ ዋላ ጳውሎስ ይምሽልዎ ኣነ ንክርስቶስ ከም ዝመሰልኩ ሕጂ መቀናስ መን ክሆን ኣለዎ ክርስቶስ ክሆን ኣለዎ ክርስቶሳዊ ዝኾነ ህይወት ከሎና بجدي معقنا نسيو مخنياتو ولا بتي يسوع كريستوس تحسك لوسي بيتروس تحابيو مسكرس اندايلوموس نسخاسي ناي بحقس ازراربا خاسي مسي خايلومو مخنياتو بمنصر مس كريستوس مهلاوسي زربو قيرو بحق هواتي زرباناس كأقن خلالو معقناسي كريستوسي مالتي سلازي ناتي ناتاتكم انا مس جوسي عقني انا مس كاله كأقن ايكني حدا مس حدا معقن ايكونن sometimes مس سبات كتعقن كلخاس انتي تخاون تخليخا بزو وصا ورد كمص خلي مالتي معقننا معقنيهم كريستوسي مالتي سلازي بمجد كريستوس بقال املاح انتا كنغبر كنكلالنا نابت رئيس زخونه كريستوس كنا عبي كنكل علنا هواتي بمنصر نعملاخ زدلنايو كنا ስለዚህ استولد ሰብ እንታይ ይገብራለዎ ከዓቢ ይኽላለዎ معباي ብዙ ነገራት ሪና ማለት ከዘኻኸረኩም ስለዝደለኹ ብፍልጠት ቃል አምላክ ከዓቢ ከንከል ኣለና ተማለ ምስሓወይ ፍትዊ ንዕለን ነርናሲ ምስዮም ብገለ ናይ ኦሎጂስ ዝባሃል ኣለዎ بوهم نيشي قالات نزرارم نيرنا مسو قال انت زي حسكا سايتل قبلو السون عنم تسمامي يلو زخونه فلطت قال عملات زي بالكاسي زيهم صره كريستوس زخونو تاشمس فايت ايتغبر قالات هذا حدا غزيسي سباسي يغونفخم دو كمسكرو خيدم تمسكيروم زوصو بوغيروم زخدو هكذا مسكيروم خيدم بقى بويوس برينوش تقيروم بعالم تايغبرو طليقوم زوصو كيتلكو سلازي بفضلت قال املاح نعبي كنكلالنا سلازي نا خدغاغيمنا قال املاح ننببو نفلطو نردايو سلازي قال املاح بقال املاح سيما ارغندينا عبي كمزلنا معقدنا قال املاح سلازخونه حواتي بقال املاح نعبي قالنا بسناي غبرخ نعبي كنكلالنا كل غزيسي ابتن نبرلو بوتاسي بمنتاي كنفلط علينا بسناي غبري كنفلط كنكلالنا سناي غبرخ كنكلونا
بوخنا عبي خنكل علينا تكبر أداونا بقى كل جزيسي بز أبيت كنا متخلنا بفقر عملاخنا عبي علينا عملنا إنه ناسي فقر الناس كعبي خل على فقر سي تعبي مش فقري فقر توسخه فقر إن عبيت يتخيل فقر سي إن عبيت هاي إن عبيت هاي سلزي بفقر عملاخنا عبي خنكلنا بحبرت كنا عبي خنكلنا هواتي بحبرت عزينا حبير ناسي بحبرت مخنياتو قال عملاخ كم زبلو قال عملاخ حق سلازخونه حوات حبيرهم كنبرس كندي سناين طعمني خايلو مش كمتي حمارون زبلو زيتي خابرسو نبچحمو غيرو ناب سفر كدانو زورن بحبرت كنا عبي خنكل علينا واتي معرخ ندي حبرت كم نفرح I don't know نفرح هنا ابوز غيجس ابوز يغوان سلازخونه هو معادوت هاد حاوي انت ايلوسي اتقا غزانا لا تاع قدم غزاناسي في لفيت غزايسي كلتا مرጫ مري زياده تشكا زايلو من تاز نبركو مريصيا حنت غزا ستيلنا والا 10 عامت غيرالا تو هذا سبب بالله هواتي دحرين تاي بالنيره عيني غزا طايتي تا سب زلوادي تسب زي بالله سب زلواي تا سب زلواي طعنا نايتا غزا طعنا تلو سب زي بالله طعميا تاشمو تخون ولا زدل خاي غزا سرحيا سب زي نبرلا انت خوينا سنتايله طعميا الحدي قالدي خبلو يخيلي مسرع خاي زموته غزا يدخو مالتي دحر إذا غزا سابلاشي خاي قليلاتون سبعيس إذا غزا سابلاشي قلبسا موت غزاسي انا ابز غزا زنا ابز غزا ننبرسي هياوانينا ننبر هياوان ስለዝኾነ ኢና ዝነበላሽو ዘለና هياوان يم زبلاشو موتات ግን አንተ አይገብሩንም አይበላሹንም ታገዛ ሰብተ ዘይበላ እንታይ ገብራኒ ዘበላሹ አለዲ የለን ስለዚህ ታይ ክብለኩም ደለ ሕብረት ገዛርሱ ነህያዋ መታኻኸብ ዳይም በርናይ موتات መታኻኸብ አይኮነን ማለት ያ ሕብረት ክትሓብር ከለኻ እንታይ ያለው ማለት እዩ ዝበላሹ ነገር አለው ማለት እዩ ዝበላሹ ምክንያት እንታይ ስለዝኾነ እዩ ህያዋን ስለዚህ ሆናይና አነን ሓወይን دومنا ذا حلينا موتاتنا نخون بحكي زبلكم موتاتنا نخون I think كان هذا باينا نايموت نابرين آخر نبر سلزي بحبرت كنا عبي خنكلالنا سلزي انتهي لاتو أي تبلاشو أي تبولو نزجزا يبلاشو هي وان سلنا نبر زلنا هي عاوزين كساقس زلو سلزلو يزبلاشو زلو سلزي حدا مع التخانتاي نقبره نعريو يبلاشو نعريو مخنيات منبرنا قصال ስለዝኾነ እዚ ዘለው ዘይበላሹ ማዓስ መስኮነይ ጸጥ መስሞትና ኢና ስለዚ በህብረት ክንዓብይን ከለና ስለዚ ንሕብረት ክንዕብዮ ክንውስኸሉ ጽቡቕ እዩ ማለት እዩ በዓ መስወዳና አበታ ዋላ ቆለሴ አይውሽ ሓይሌና ተኸይዳ መስለን ኣብ ቆለሴ 3:10 እንታይሎ ንስኻትኩም ነቲ አረጊት ሰብ ምስ ግብሩ ቀንጢትኩም ከምቲ ምስሊ እቲ ዝፈጠሮ ጌርኩም ነቲ ንፍልጠት ዝሕድስ ሓዲስ ሰብ ዝለበስኩም ንሓለድኩም እንታይ ትግበሩ ኣይትተሓሳሰቡ ኢልዋ ምክንያቱ በቃ እንዳተለወጥና ኣብቲ ሕብረት ክንዋሳዕ ክንክል ኣለና ስለዚ ካብቲ ሓደ ዝተዛረብናይ ምልክት ናይ ምውሳኽናስ እንታይ ኢልናኻ ብዙ ነጥብታት ሪና ማለት እዩ ምልክት ምውሳኽና بفلتت سبسي كم زوسخه بمنتاي تفلتو بوز ነገር تفلت يا خامش بفلتت sometimes قال املاح بغزا رسو سبات قال املاح بفلتت املاح قال املاح زعبي قليل ايكونه ማለት ስለዚህ እንታይ ክብል ደልየ ሰብ ከም زعبي بفلتت قال املاح خاطريو قال املاح ዝፈልጥ ንሱ ጥራይ خالا አይኮነን ቃል አምሽልዎ ንክርስቶስ بقالن بجبرن استمسكرلو سبع دور يخمو يلمو مهنياتو نسو قالون جبرون انتايو هذا يو سلازي بقال املاح كنا عبي قال املاح دما بجبرنا كنا مسكرلو كنكل كناس بحق كم زعبنا نفلت
ስለዚህ ክርስትናና ስታከኝ ገበር ደው ከይነብል ስራ I don't know ከም ተወለድናየ ክንደይና ክርስትና መቼስ ኣብዚያ 20 ዓመት ጌርና ለና 30 ዓመት ጌርና ለና 15 ዓመት ጌርና ለና ግን ከም መጠን ዝዓበናዮ ዶ ነብራ ለና ህይወትና ክንሪያ ጽቡቕ ማለት ስለዚህ ፍልጠት ቃል አምላክ ክናዓቢ ክንወስኽ እንክላለና ባከዳና በቃ ናብራና ማለት ናብራና ሲ ከዓቢ ክኽላለሁ ተማለ ዝፈለጡ ካሎ ማዓልት ክፈልጡ ካ ይብሎም ተማለ በመሐሳው ዝፈለጡነ ሎ ማዓልት በመሐሳው ክፈልጡነ ይብሎም ጸላይ ኳ ከሰን እንተ መጸት ማለ ከምዚ ጌርካ እንተ በለኒ ለምግን ከሙ አይኮንኩን ስንታይ ጌሬ አቢ እቤትና ዝፍለጥ እንታዩ ነገራትና እንታይ እንዳገበረ እንዳተለወጠ እንዳ ዓበይ ኸይድ ከሎ እቤትና ደቅና ምሽ ንሪያሚና ሓደ ጊዜ አነ ደቂ ይሪህሙ ኖ ጃስቲስ ፕራይቬት ገለብለኒ ኦይ ሪይ እቤቱ ጅረይቲ ገለ ነገራት ዝተወሰኸ ነገር ስለዘለይ ክዳን ክቅይሩ ተደኺኖምሲ ኖ አይትራይኒ ፕራይቬት ገለብለሃ ኦኬ ጽቦ እጂ እቤቶም እና ንሪ ማለት ያ ሹ ተሐጎስ ደስ ብለካ ማለት ስለዚህ ምዕባይናሲ አገዳሲ እዩ ምልክታትና ማለት እዩ ካለ አረጊ ሰብና በመቅንጣቲ you know ሓደ ጊዜ ከም ቅርሲ ዝሓዝናዮ ነገራት አለው ክንቅንጥጦ ዝግባአናይ ባህለዩ አነ ዘዕቤኒዩ በቃብቃብኸማ እንብላ ንሱ ቃል አምላክ ክንፍትሾ ጽቡቕ ዘይጠቅም ኮይኑ እንተ ተረኺቡ አምላክ ዝፍንፍኖ ኮይኑ እንተ ተረኺቡ እንታይ ምግባር እዩ መጓሓፊ አረጊ ሰብ እንዳደርበኻዮ ክትከይዳለካ ከም መጠን እንዳደርበኻዮ መስከድካ ልክ ንሱ እንዳተለወጠ እንዳ ዓበየ ከም ዝኸይድ ዘሎ ንርኢ ማለት እዩ እቤት ቀጻሊ ማለት እዩ ስለዚህ ኻይ ናብቲ ምስሊ ክርስቶስ ናብቲ አርያ ክርስቶስ እንታይ ገበሩ ተለወጡ ኢልና በሐቂ ሽታናስ ጨናናሲ ክርስቶስ ክኸውን ክርስቶስ ክኸውን ጥራይ ይኸላለሁ ህይወት ክርስቶስ ከሎና ስኸላለሁ ስለዚህ በኦኽን ዓቢ ቃል አምላክ ይደለናይ ማለት ስለዚህ ካለ በመባይና ንፍለጥ ያው ከምት ዝበልኩም ሕብረትናሲ ወይካ እዚ ሕብረት እዚያ ከምት ተማለ ዘላ ስለሞት ክኾነ ይብላ ንወስኽ ብምንታይ ንወስኽ ብዙ ነገር አለው ማለት ስለዚህ ክንወስኽ እንክላለን ሕብረትናስ እንደ ዓቤት ከይድ እንዳ ወሰኽና ክንከይድ ኣብ ተጻዋርነትና እንደ ዓቤት ከይድ ክላለው ማዕረኽ እንዳይ ተጻዋርነትና ሲዓቢ አለው sometimes ተጻዋርነት ይሲ ሎማዓት ዘይ ከአልኮስ ጽባህ ክሎ ክላለን ስለዚህ በሕብረት እንደ ዓቤና ክንከይድ አምላክ ይደለና እቲ ዝተወለደ እንታይ ገብር አለው ከዓቢ ክላለው ኣብታ ሳለሰይቲ ነጥቢ አባ ጀሚሪ አቋሪጽያ ነረ መህናጽ ኢለ መህናጽ ምዕባይን መህናጽን ፍልል ያለው ወምሽ አሞንጎም ምዕባይን አሞንጎም ህናጽን በበይኒ ደሴም ከሐሳባት ካለወን ኣብ ምዕባይ ክናዓቢ ክንከላለና ክንውስኽ ክንከላለና ክንውስኽ ካ ጣናው ዝኾነ ትምህርት ክንመሃር ክንከላለና ጣናው ዝኾነ ርክብ ከሎና ክላለዎ ምሽ ምሳሌ እንታይ ኢልዎ ሕማቅ ዕርክነት ንክፉ ልማድ እንታይ ገብሮ ኢልዎ እንታይ ገብሮ ከጥፍኦ ስለ ዝኽእል እንታይ ከይገብረካ ከይጥፋእካ ከይለከመካ ከሎ እንታይ ግበሮ ተዓለይ እንታይ ገብረካ ክእል ማለት እዩ ክልከመካ ስለ ዝኽእል ሕጂ ኣብዚያ ምሕናጽ ዝብን ኣብቲ ምዕባይ ኣብቲ ምዕባይ እንተዳሪናዮ ክንሓንጽ ክንክእል ኣለና እንታይና ንሓንጽ ብቃል አምላክ መሰረት ክንድርዮ ጽቡቕ እዩ ማለት እዩ ኣብ ምሕናጽ እንተዳሪኹሞም ኣብ መጽሓፍ ቅዱስ ኣብ ነህምያን ኣብ እዝራ እንተዳሪኹሞም ነታ ቤት መቅደስ አምላክ ክሓንጽዋ ከለው ስለቲ ህንጻ ንርኢ ማለት እዩ እታ ዝፈረሰት ቤት መካባቢ አምላክ ወይ እታ ዝፈረሰት ኢየሩሳሌም ሲ ክሓንጽዋ ከለው ነህምያ ምስተለዓለ እዝራ ነህምያ እንታይ ገይሩ እታ መካባቢ ክሓንጽ እንታይ ገይሩ ልቡ ተለዓለ ማለት ስለዚህ ኣብቲ ምሕናጽ ተዳሪኹሞም ኩሎም በብናቶም እንታይ ገብሩ ነይሮም በብ ከባቢዮም ወይ ከዓ በብቲሶም ዘለዎ ዝኽእልዎ ነገራት እንታይ ገብሩ ነይሮም ይሓንጹ ነይሮም ህዋተይ ኣብዚ ንነብር ዘለና ወይ ካብዚ ሕብረት ዘለና ነፍስ ወከፍ ሰብ እንታይ ኣለዎ ናቱ ዝኾነ
ፀጋ ናቱ ዝኾነ ኣገልግሎት ናቱ ዝኾነ ከዓ ሓይሊ ኣለዎ ኣነ ብሓቂ ዝብለኩም ኣነ ዝሕጎሰሉ ነገራት እንተልይኒ ከዓይ ከለኹ ነበርካ ናይ ካልእ ሰብ ኣይጥምትኒ ንዓይ ማለት እዩ ነበር በቃ ኣነ ዝኽእሎ ጥራይ ከገብር ዝኽእል እምበር ልዕለይ በቃ ኣብ ልክ ከዓይ እንተዘይክኢለ እየ ዝሕመና ኣነ ከዓይ ጥራይ ደስ ዝብለኒ ኦኬ ሕዋተይ ብሓቂ ዝብለኩም በቲ ትኽእልዎ እየዩ በቲ ንስኻትኩም ትኽእልዎ ስርሑ እሱ ጥራይ ክሕጉሰኩም ክኽእል ኣለዎ ንሱ እንታይ ገብረኩም ኣለዎ ክሕጉሰኩም ክኽእል ኣለዎ ሓደ ግዜ ንሰላምታ ኢልያሲ ገለገለ ኢልያሲ ሓንቲ ቃል ዝተዛረበትኒ ኣነ ስማዓኒ ኢላትኒ ንጉልበተይ ኣይበቅቕኒ ኢላትኒ ንጉልበተይ ሲ ብቃቕ ይብለይ ክዓየሉ ሰርሓሉ ሲ ደስ እዩ ዝብለኒ ስለዚ ብኡ ሳይ ትጠራጠር ኢላትኒ I'm so happy ኣይኖርያ ብቃቕ ዝበሃል የለን ማለት እዩ ሕዋተይ እንታይ ክብል ለየ ምሕናፅ ክንሓንፅ ክንክእል ኣለና ኣበይ ክንሓንፅ ክንክእል ኣለና ኣብ ሕብረት ክንሓንፅ ክንክእል ኣለና ኣብ ደቅና ክንሓንፅ ክንክእል ኣለና ኣብ ቤተ ኣምላኽ ክንሓንፅ ክንክእል ኣለና ኣብ ነንሕና ክንሓንፅ ክንክእል ኣለና ሕጂ ምሕናፅ እንታይ እዩ ካብ ሰብ ምስ ዓበየ እንታይ ዝገብር ንሱ ምስ ዓበየ እንተዘይዓበየኻ እኳ ይትሓንፅ ኒኻ ሓቀይደ እንተዘይዓበየኻ ይትሓንፅ ኒኻ ሰብ ብኣተሓሳሰቡ እንተዘይዓብዩ ብቃል ኣምላኽ እንተዘይዓብዩ ንኻልእ ክሓንፅ ኽእል ኣይክእልን እዩ ስለዚ ዕቤት ንምሕናፅ እንታይ ገብሮ እዩ ማለት እዩ ተራ ኣለዎ ብሓቂ ዝብለኩም ኣብ ምዕባይ እንተዘየልና ምህናፅ የለና ህንፀት ወይ ከዓ ክንሓንፅ ንኽእል ብመንፅር እንታይ ኢና ብመንፅር ዕቤትና እዩ ልክ እንደ ዓበኻ ክትከይድ ከለኻሲ ህንፃታትካ እንታይ እንዳገበርካ እንዳሓነፅካ ክትኸይድ ስለዚ ብምሕናፅክና ስለዚ ነህምያ ክዛረብ ከሎ ካብ ምዕራፍ 2 ክሳብ ምዕራፍ 4 ዘሎ ከመይ ገይሮም ከም ዝሰርሕዎ ንርኢ ነፍሲ ወከፍሶም ድማ እንታይ ይገብሩ ነይሮም በበቲ ንሳቶም እንታይ ይገብሩ ነይሮም እቲ ሓደ ክሳብቲ ይሓንፅ እቲ ሓደ ከዓ ክሳብቲ ይሓንፅ ክሳብቲ ዙርያ ብሙሉ ክሳብ ብሙሉ ዝሕነፅ ክሳብ ብሙሉ ዝሕደስ ናይ ግድን እንታይ ይገብሩ ኩለዎም ናይ ኩሎም ኣስተዋፅኦ ልቦም ዘንቀደ እንታይ ይገብሩ ነይሮም ይሓንፁ ነይሮም ስለዚ ንምሕናፅ ዓይነት ተሓከይ ዓይንን ድሕራይ ውፍያት እንኹን ንቤተ ኣምላኽ ውፍያት እንኹን ዋላ ቤትና ውፍያት እንኹን ንደቅና ንምሕናፅ ውፍያት እንኹን ሓቀይደ ብቃል ኣምላኽ ከዓብዩ ብፍቕሪ ከዓብዩ ብኩሉ ነገር ከዓብዩ ሲ ንምሕናፆም እንታይ ንግበር ከም መጠን ዝሓነፅናዮ ኢና ዋግኡ ድማ ደሐጉሰና ከም መጠን ዝሓነፅናዮ ኢና ድማ ንሕበል ስለዚ ንምሕናፅ ኣዚና ድሕር ክንብለ ይብልና ማለት እዩ ስለዚ ኣብ ነህምያ እውን ከምኡ ኢልዎ ኣብ ቀዳማይ ቆሮንጦስ 3:16 እንታይ ኢልዎ ኣብ ቀዳማይ ቆሮንጦስ 3:16 ቤት መቅደስ ኣምላኽ ምዃንኩም መንፈስ ኣምላኽ ኣባኻትኩም ሓዲሩ ምሕላው ዶ እንታይ ትገብሩ ንኹም ኣይትፈልጡን ኢኹም ስለዚ ኣነ ንስኻትኩም እንታይ ኢና ማለት እዩ ቤት መቅደስ ኣምላኽ ኢና ማሕደር ኣምላኽ ኢና ማለት እዩ ስለዚ ቤት መቅደስ ኣምላኽ እንታይ ክትገብር ኣለዋ ክትህነፅ ኣለዋ ምሽ ኤልያስ እንታይ ገይርዎ ኤልያስ መጀመርታ ዝፈረሰ ነገራት እንታይ ገይርዎ ይሐዲስዎ ምሽ ኣብቲኦም ጠንቆልቲ ዝጠንቆልዎ ወይ ድማ ኣብ ዘይንቡር መስዋዕቲ ዝተሰዋዓሉ መስዋዕቲ እንታይ ገበረ ክስውሕ እንታይ ክገብሮ ኣለዎ ክሐድሶ ክኽእል ኣለዎ ንዑ ኣፍሪሱ ሓድሽ ክገብሮ ኣለዎ ሽዑ ከዓ ኣምላኽ ዝበሃጎ መስዋዕቲ በቃ ዋው ሕዋተይ ንስኻትኩም ከዓ ቤት መቅደስ ኣምላኽ ኢኹም ኢልዎም ቤት መቅደስ ኣምላኽ ምዃንኩም ሓዲሩ ምሕላኹም ኣይትፈልጡም ስለዚ ኣነ ንስኻትኩም ቤት መቅደስ ኣምላኽ ኢናኻ ካብ በልና ከዓ ካብ ተወለድና ካብ ዝዓበና ቤት መቅደስ ኣምላኽ ምዃንና ማሕደር መንፈስ ቅዱስ ካብ ኮና ንምዕባይ ወይ ከዓ ንምሕናፅ እንታይ ንግበር ንስራሕ ክንሓንፅ ክንከል ኣለና ብምንታይ ትሓንፅ ሕዋተይ ሓደ ነቲ ሓደ ክሓንፆ ይኽእል ኣለዎ ሓደ ነቲ ሓደ እንታይ ክገብሮ ክኽእል ኣለዎ ንሕብረትካ እውን እንታይ ክትገብር ኣለካ ትሓንፃ ኣለካ ዝኾነ ሓጓፍ ክትመፅእ ከላ ንስኻ ግና እንታይ ትገብራ ኖ ኣነ ነዚያ እንታይ ገብራ እየ ክሓንፀ ዝኾነ ሓጓፍ ወይ ከዓ ዝኾነ ነቓ እንተዳሪኻ ኣነ ግና ነዚያ እንታይ ገብረ ክሓንፀ ክዓፅወ
ምክንያቱ ንምሕናፅ ትጉሃት ክንከውን ኣምላኽ ይደልየና እዩ ስለዚ እቲ ዝተወለደ ክዓቢ እቲ ዝዓበየ ድማ ክሃንፅ ናይ ግድን እዩ ማለት እዚ ኣገደስቲ ነገራት ኣብ ሂወትና እዩ ማለት እዩ ወላ ኣብ ቀዳማይ ጴጥሮስ 2:5 እንታይ ኢሎ ንስኻትኩም ከም ህያዋን ዓማን ኮይንኩም ነቲ ብኢየሱስ ክርስቶስ ኣብ ኣምላኽ ቅቡል ዝኾነ መንፈሳዊ መስዋዕቲ ከተቕርቡ ንቅዱስ ክህነት ዝኸውን መንፈሳዊ ቤት እንታይ ግበሩ ንምንታይ ንመንፈሳዊ መስዋዕቲ ንስኻትኩም ከም ህያዋን ኣማን ኮይንኩም ከመን ህያዋን ኣነ ንስኻትኩም ከም ህያዋን ኣማን ኮይና ነቲ በኢየሱስ ክርስቶስ ኣብ ኣምላኽ ቅቡል ዝኾነ እንታይ ቅቡል ዝኾነ መንፈሳዊ መስዋዕቲ ከተቕርቡ ምንታን ክትክእሉ ኣብ ቅድሚ ኣምላኽ እህታና ምንታን ክስማዕ ኣብ ቅድሚ ኣምላኽ መስዋዕትና ምንታን ክስማዕ ኣብ ቅድሚ ኣምላኽ ምእንታን እንታይ ክገብር እህታና ክስማዕ እንታይ ግበሩ ከተቕርቡ ንቅዱስ ክህነት ዝኸውን መስዋዕቲ ቤት ተሃነፁ ህንፀት ግበሩ ንስራሓዮ ብሓቂ ንስራሓዮ ኣተሓሳሰባናስ ንሕነፆ ብቃል ኣምላኽ ንሕነፆ ኣብዚ ግዜ ትሪኡ ኢኹምሽ ኣብ ሶሻል ሚድያ ንሪኦ ገለ ሰባት ንሓደ ሕብረተሰብ ኣፍርስ ከብሉ ከለው ቀሊል ምሽ ንሓደ ሰብ መፅኡ ከፍርሰካ ምሽ ቀሊል ብቀዳማይ ይዛረቦ ነይሩ መፅኡ ኣፍርስ የብለካ ወይ ካብ ብዛዕባ ናትካ ኣሌትካ ብዛዕባ ገላኻ ኣፍርስ የብለካ ሕዋተይ ናይ ምፍራስ ሰባት ዘይኮናስ ንናስ ሃነፅቲ ሰባት ኢና ክንከውን ምክንያቱ ኣነ ንስኻትኩም ዝተፀውዓና ንምንታይ ኢና ንምሕናፅ ኢና ተፀዊዕና ክንሓንፅ ክንክእል ኣለና ስለዚ ዝተወለደ ክዓቢ ዝተዓበየ ክሓንፅ ግዴታና እዩ 5 ነጥብታት ኣዝየን ኣገደስቲ እየን ስለዚ ጴጥሮስ ዝተዛረቦ ነገር እንተዳሃልዩ ንስኻትኩም ከም ህያዋን ኣማን ኮይንኩም እንታይ ግበሩ ንኣምላኽ ቅቡል ዝኾነ መስዋዕቲ ምንታን ከተቕርቡ ኣምላኽ ቅቡል ዝኾነ መስዋዕቲ ምንታን ከተቕርቡ እንታይ ግበሩ ከተቕርቦስ ንቅዱስ ክህነት ዝኸውን ቤት መቅደስ ተሓነፁ ሕዋተይ ክንሕነፅ ክንክእል ኣለና ኣዝና ክንሕነፅ ክንክእል ኣለና ትፈልጡ ዲኹም ቀደም ከተማታት ወይታ ብምንታይ እዮም ዝፍለጡ ነይሮም ፅኑዕ ዕርዲ እንተዳ ኮይኖምሲ ኣብታ ነህምያ እንተዳ ሪኢኹሞሲ እቲ ንስኻትኩም ዝሓነፅኩሞ ህንፃ ሳምባላጥን ከናሽዎም ከለውስ እንታይ ይብሉ ነይሮም ወሃርያ እኳ እንተደየበት እንታይ ክትገብር እያ ከተፍርስ እያ ስለዚ እቲ ናትኩም ምሕናፅሲ እንታይ እዩ ትርጉም የብሉን ወሃርያ ጥራይ ትንጠረሉሙ ሓረሽ ትብል እያ ፀላኢ እኳ እንተ ኣናሸወ ኣብ ሕንፀትና ኣነ ንስኻትኩም ግና ምስ ኣምላኽ ኮይና እንታይ ንግበር ንሕነፆ ነገራት እኳ እንተ በጮ ኣነ ንስኻትኩም ግና እንታይ ንግበር ንሕነፅ ስለዚ ንሳቶም እኳ እንተ ኣባጨውሎም እሳ ነህምያ ግና ካብ ምሕናፅ ቤት ኣምላኹ ካብቲ ቀፅሪ ናይ ኢየሩሳሌም ንምህናፅ እንታይ ገበረን ነድሕሪት ኣይበለን ምክንያቱ ንሱ እንታይ ገብር እዩ ፀላኢ ከም ድሌቱ ከናሸወካ ይኽእል እዩ ነገር ግና ኣነ ግና ንምህናፅ ቤት ኣምላኽ ንእዮ ኣምላኽ ንቤት ኣምላኽ እንታይ ክገብር ክኽእል ኣለኒ ንምሕናፅ ክጎይ ክንክእል ኣለና ኣዚና ክንሓንፅ ክንክእል ኣለና ስለዚ ከም ሕያዋን ኣምላኽ ኣብ ኣምላኽ መንፈሳዊ ቁርብ ክንከውን ቤት ተሃነፁ ኢልና ስለዚ ተሃነፁ ዝብሎ እንታይ እዩ ብሕብረት እዩ ምሽ ብሕብረት እዩ ተሃነፁ ዝብለና ማለት እዩ ኣነ ንስኻትኩም ከምቲ ህያዋን ኢና ሓቀይደ እቲ ዝተወለደ እንታይ እዩ ህያው እዩ ብሰብ እኮ ብስጋ ዝተወለደ ህያው ምሽ ክሳብ ዘይሞተ ህያው እዩ እቲ መንፈሳዊ ሂወትን ኣብቲ ትርጉሙ ይሓልዎ ንክርስቶስ ተቐቢሉ ኣይተቐበለ ተተቐቢሉ ዘለዎ ነገራት ቦቱ ከሎ ግን ህያው እዩ ዝብሎ ምሽ ስለዚ ኣነ ንስኻትኩም ግና ንክርስቶስ ብምቕባልና መንፈስና ህያው እዩ ከምቲ ቀዳማይ ኣዳም ብሰንቲ ቀዳማይ ኣዳም ብሞት ካብ ዝመፀ በቲ ካልኣይ ኣዳም ድማ ሂወት ካብ መፀና ሕጂንና ድማ ንክርስቶስ ዝተቐበልና ህያዋን ሰባት ኢና ሕዋተይ ህያዋን ኢና ስለዚ እንታይ ግበሩ
ህያው እንታይ ግበሩ ህያው እንታይ ግበሩ አምና ንሕድኩም እንታይ ግበሩ ተሓናነፁ ሕዋተይ ደው ኢልናስ ንሕነፅ ምስ ረኣናዮስ ንሕነፅ ካብ ምሕናፅ ንድሕሪት ኣይንበል በቃ ብሓቂ ዝብለኩም ንምሕናፅ ንጉየ አምና ንሕና ንሕነፅ እሞ ብድሕሪኡ ክንሪኦ ኢና ማለት እዩ ከምዚ ድሕረይ ሰዓራይ ትብቆላ ዓይነት ዘይኮነ ንሕና ህያዋን ዝኾኑ ሰባት እዮም ዝብሎ ነቲኦም ህያዋን ዝኾኑ እንታይ ግበር ኢልዎም መስዋዕቲ ኸጠን ቅዱስ ክህነት ዝኸውን መንፈሳዊ ቤት ተሓነፁ ስለዚ ኣምላኽ ዝኸብረሉ ናብራ ክንከውን ምሽ ቃል ኣምላኽ ብሓቂ ኣምላኽ ሲ ኣብቲ መወዳእታ ሰዓት ንመን እዩ ዝመፅእ የሱስ ዝምለስ ንመን እዩ እታ ማሕበራ ምሽ እታ ማሕበራ እዩ ዝምለስ እታ ማሕበራ እንታይ ክገብራ እታ መርዓታ እንታይ ክገብራ እዩ ስለዚ ኩሉ ግዜ እታ ማሕበር እንታይ ክትገብር ኣለዋ ክትሕነፅ ክትከል ኣለዋ ብሓቂ ብፍቅሪ እንዳገበርና ኣነ ደስ ዝብለኒ ናይ ዳዊት ህይወት ናይ ናታን ህይወት ደስ ዝብለኒ ናታንሲ ዳዊት ምስ በደለሲ ዳዊት ምስ ዓመፀሲ ኣዝዩ ከቢድ ነገር ምስ ገበረሲ ማንም ኳ ዘይረኣዮ ክነሱሲ ናታን ምስ ተገለፀሉ ናታን ኣብ ቅድሚ ዳዊት ምስ ቀረበስ እንታይ ኢልዎ ደስ እያ ትብለኒ ሓቂ ብፍቅሪ ገይሩ እንታይ ገይርዎ ሃኒፅዎ ሓቂ ብፍቅሪ ገይርዎ ዳዊት ኢልዎ ነቲ ምሳሌ ነጊርዎ ከምዚ ዝበለ ከምዚ ኢልዎ ዳዊት ድማ እንታይ ኢልዎ ኣነ ዝገዝኦ መግዛእቲ ኣነ ኣብ ትሕተይ ዘለዉ ሰባት ከምዚ ዝገብር ዓማፂ ሰብ እንተዳሓልዩዳ ንሱ እንታይ ክገብር ክኽእል ኣለዎ ክመውት ክኽእል ኣለዎ ኢልዎ ናታን ካ እንታይ ኢልዎ እሱ ዳሞ ንሰይኻ መጀመርታ እንታይ ገይርዎ ፍቅሪ ገይሩ እንታይ ገይርዎ እቲ ሓቂ እንታይ ገይርዎ ኣዋተይ ንኸነፍፅ ኢልኩም ጥራይ ሰብ ኣይትዛረብዎ ሃራይ ንኻንፅዎ ጥራይ ሰብ ክብድል ከሎ ወይ ክብድል ከለኹ ንኸነፍፅ ግልካ ሓደ ግዜ ጌጋ ሰብሲ እንታይ ትግበርዎ ጌጋ እዩ ኣይኖ ጌጋ እዩ ምንም ሕቶ ይብሉን ነቲ ጌጋ ግን ብምንታይ ንዕነፆ ብፍቅሪ ብሓቂ ጌርና እንታይ ንግበሮ መጀመርታ ፍቅሪ ንግበረሉ ብድሕሪኻ ንሕነፆ እዚኣ ኮ ጌጋ እያ ሓቂ ስለ ዘለካ ግን ፍቅሪ ስለ ዘይብልካ ከንቲ ማለት እዩ ስለዚ ሓቂ ብፍቅሪ ጌርና ኣነ ንሕና ክንሕነፅ ኣምላኽ ይደልየና ማለት እዩ ስለዚ እዚ እንብል ካብ ኮና ንምሕናፅ ምልክታት እንታይ እየን ኦኬ ሓደ ምሕናፅ ምልክታቱ እንታይ እዩ ዝተሓነፀ ነገር ብርቱዕ ነገር እንታይ እዩ ፅኑዕ እዩ ዝኾን ምሽ ፅኑዕ ዋተይ ፅኑዓት ምንታን ክንከውን ኣበይ ኣብቲ መንፈሳዊ ህይወትና ምንታን ፅኑዓት ምንታን ክንከውን ንተሓነፅ ብቃል ኣምላኽ ንተሓነፅ ብሕብረት ንተሓነፅ ፀላኣይ ነቲ ሕብረት እኳ መፂኡ እንተዳ ክብትና እኳ እንተመፀ ውሽ ኢልዎ ኢየሱስ ኢልዎ ፀላኣይሲ እንታይ ገብረኩም መፂ ኢልዎ ከሳሲ እንታይ ዝብሎ ከሓየኩምሽ ያይ ማለት እኮ በቃ ከምዚ ጌርካ ኣቢልካ ኣነ ግን ኢልዎም ምእንታኹም እንታይ ገብር ኣለኹ ኢልዎ ፅልያ ኣለኹ ሕዋተይ ብፀሎት ኣብ ነንሕና ክንደጋገፍ ቃል ኣምላኽ እዩ ብፀሎት ኣነ ንስኻትኩም ብቃል ኣምላኽ ክንደጋገፍ ቃል ኣምላኽ እዩ ስለዚ ኢልዎ ፅኑዕ ዝኾነ ሕብረት ሳምታይምስ ሓደ ግዜ ንሪኦ ኒና ገለ እርክነት ዘምሽም ፅቡቅ ይመስል ገለ ፈተና ምስ መፆስ እንታይ ይገብር ነገራት ክትፍተን ክትከል ኣላታ ባይዘወይ ፈተና ኣይትፅልዕዎ ለባም ሰበይቲ ንፍዕቲ ሰበይቲ እንታይ ትገብር መስለኩም ፀበ ምስ ሰብሰለት ትጥዕማ ዘይኮነት ስጋ ምስ ሰብሰለት እንታይ ትገብራ ውግእ ተብላምሽ ነታ ፀበ ነቲ ስጋ በሲሉ ይበሰለ መችስ ቴስት ትገብሮ ኢኻ ምሽ ውግእ ተብሎ ተበሲላ እንታይ ትገብሮ ተውርዶ ትውስኾ ሕዋተይ ምስ ተፈተንኩምሲ ሽኡ ኢኹም ትገሓዱ ማለት እዩ ፍቲ ምስ ተበልካየስ ግን በሲሉ ከይበሰለ ከይፈለጠት ተውሪዳቶ ኸ ከብድና ባዕባይ ከብድኻ እንታይ ይገብር ብጣዕሚ ኣሸጋሪ ይኸውን ማለት እዩ ስለዚ እንታይ ኣሎ ማለት እዩ ፅኑዕ ዝኾነ ሕዋተይ ሳምታይምስ ሓደ ግዜ ምሽ ድፈረስ ዘይመስለካ ዝምድና
ዝፈርስ ዘይ መስለካ ሓውነት ዝፈርስ ዘይ መስለካ ነገራት ሲ ብንንሽተይ ነገራት ክትዕንቀፍ ከላ ትሪያሞ ትጎይ ተሓዝንካ ብጣዕሚ ንእሽተይ ከላ ንእሽተይ ከላሲ እንታይ ትገብራ ዋው ምስ ረኣኻዮ ዝፈርስ ዘይመስል ምስ ረኣኻዮ ጥዑም ዝመስል ነገር ግና ንእሽተይ መዕንቀፍ ምስ ረኸበሲ ከም ሓደ ዓቡ ዝቐተለሉ ሰብ ይኸውን ዓቡኻ ዝቐተለልካ ኣዴኻ ዝቐተለልካ ይመስል እሞ ኣዚኻ እንታይ ትገብር በቃ ንኦ ምስ ረኣኻዮስ ደምካ ይፈለ ደምካ ትፈለ ዋይ ከምኡ ዝኸውን ነገራት ግና ምሕናፅና ወይ ከዓ እቲ ምሕናፁ ሓደ ምልክታት እንታይ ኢለኩም ኣለኹ ብርቱዕ እዩ ዘይናወፅ ማዕበል እኳ እንተመፀ ንፋስ እኳ እንተመፀ እንታይ ገብራኒ ነታ ቤት እታ ብታ ከውሒ ዝተሰረተት ቤት እንታይ ኢልዋ ንፋስ ይምፃ ውሕጅ ይምፃ እንታይ ገብራኒ ኣይፍርሳኒ እዩ ነቕነቕ እኳ እንተበላ እንታይ ትገብር ነሳ ግና ሰረተይ ኣደሊለ ትብል ምክንያቱ ሕዋተይ ኣብ ሕብረት እንታይ ዝለመደት እያ ትሕትና ዝለመደት እያ ኣብ ሕብረት ምሕረት ዝለመደት እያ ስለዚ ንፋስ መፂኡ ነታ ሕብረት ነቕነቕ ከብላ ከሎስ የስ ንፈልጥ ኢና ንሱ ኣነ ግና ስለዚ ብፅኑዕ መሰረት ኢና ንፍለጥ ማለት እዩ ንእሽተይ ምስ ተተንከኻ ፍፍል ዓይንና ክንከውን የብልናን እሺ በቃ ንእሽተይ ነገራት ዋላ ንእሽተይ ኣይኮኑ ከቢድ እኳ እንተኾነ እኮ ከቢድ እኳ እንተኾነ የሱስ እኮ የሕሊፎም ኩሎም ምስ ሓደሙ እኮ እንታይ ኢልዎም ኣነ ግና ምእንታኹም ካብ ምፅላይ ዓዲ ኣይውዕልኒ ኣነ ግና ንስኻትኩም እኳ እንተሓደኩምኒ ኣቦይ እንታይ ገብረንን እዩ ኣይሓድገንን እዩ ስለዚ ምእንታኹም እንታይ ገብር እየ ክፅልየ ፀላኢ ምንታን ከይፃወተልኩም ሓራዳያ ምንታይ ከይሓርደኩም ንዓይ እኳ እንተገፋእኹምኒ እዚ ኩሉ 3 ዓመት ከብላዓኩም ክሕጉሰኩም ኩሉ ክኸድነኩም ከለኹ ንስኻትኩም ግና ምሳይ ዘለኹም እኳ ትመስሉ ነርኩም ኣብዚ ሽግር ምስ መፀት ግና እንታይ ጌርኩም ኣዳሓርኩም መዳሓር ትኸሉ ክእል እዮም ነገር ግና ኣነ ምእንታኻ ክፅልይ ግዴታኻ እዩ ኢልዎም ህዋተይ ግዴታና እዩ ምእንታን ፅኑዓት መሰረት ዘለና ሰባት ሓደ መፍለጥና ማለት እዩ ባዕላ ትፈልጥ ኣይትበልዎም ባዕላ ትፈልጥ ዝበሃል የለን ባዕሉ ፈልጥ ኣይትበልዎ ተኺልኩም ፀልይሉ ተኺልኩም ሕቐፍዎ ሽኡ ዕብየትኩም ምስ ዝፍለጥ ማለት እዩ ሳልሳይ ንክርስቶስ ምንፅብራቕ እዩ ንክርስቶስ ምንፅብራቕ እቲ ህንፃናስ ክርስቶስ ከምቲ ህያዋን ቅዱሳን ዝበሎ ንክርስቶስ ዕበይ ምሽልና ብሓቂ ናይ መወዳእታ ዕብየትና መለኪ ኣበይ ክርስቶስ ምፍሳል እንተዳ ተሓሪፅና ብሓቂ ዝብለኩም ብሓቂ ዝብለኩም ኣብቲ ኣትዎ እተው ሽታ ኣለና ኣብዛ ኣተኻ ይእተው ሕጂ እኮ ኣሰካፊ ኮይኑና ኣለዎ ምሽ ኣሰካፊ ኮይኑ ምሽ እቲ ክርስትና እንታይ ይኸውን ኣሎ ሕጂ ትፍርዲ ናይ ኣምላኽ እዩ ትፍርዲ ናይ ኣምላኽ እዩ ዋላ እቲ ግዜ እውን ከምኡ ዝብል ቃል ኣምላኽ ዝልወጥ ኣይኮነን ማለት እዩ ኣብቲ ናይ መወዳእታ ግዜ እንታይ ኢልዎ እዩ ኣብቲ ናይ መወዳእታ ግዜ ባህሪ ሰብሲ እንታይ ክኸውን ኢልዎ ክቀያየር ኢልዎ እቲ ዝቅደስ እንታይ ገብር ኢልዎ እዩ ኣዝዩ ክቅደስ ኢልዎ ምሽ እቲ ዝረክስከ ኣዝዩ ክረክስ ኢልዎ ምሽ ስለዚ ቃል ኣምላኽ ስለ ዝኾነ ኣነ ንስኻትኩም ኣበየናይ ፕላን ክነኣትው ኣለና ኣብትዮም ኣዝዮም ዝቅደሱ ዶ ኣብትዮም ዘይ ስለዚ ምርጫ ናይ ማለት እዩ ስለዚ እዚ ዝሎ ተበልና ኣነ ሕጂ ኣይደንቀንን ሰባት ከም ድሌቶም ክኾኑ ከለዉ ወይ ኣይዶኖ ካብ ምፅላይ ካብ ምድንጋፅ ሓሊፍካ ቃል ኣምላኽ ስለዘይሕሶ ማለት እዩ ተረዲኹም ዘለኹም እዚአን 3 መዓልቲ ብጣዕሚ ኣብዚ ቬጋስ እብዳን እዩ ዘሎ ኢዲሲ ዝበሃል ኣሎ ኣዝዩ በጣም ትማሊ ከም ትማል እንደ ነፍሰይ ገብገብ ኣይበለንን በቃ ኣይዶኖ ትጫውጫውሲ ትማሊ ተረዲኣትኒ ኩሉ ግዜ ጫውጫው እንዲ ብፍላይ ኣብቲ ሕጂ ከፊቶም ኣሎ ሲዘር ብታ ማእከል ከተማ ትጫውጫው ምሳኸሱ ዋይ ነሆ ሃወይ ሃወ ኣብ ግዜ ነሆሲ እንታይ ነይሮም ማለት ጫውጫው ትፈልጡ ዲዮም ኦኬ እግዚአብሔር ግን ጻድቂ ማለት እዩ ሕጂ ኣነ እንታይ ክብለኩም ደልየ
ንክርስቶስ ንመስል ሕዋተይ ንክርስቶስ ንምሰል ዝተፀዋዕናዮ ዝተወለድናዮ ክንዓቢ ንዝዓበናዮ ክንናህነፅ ክንተሓነፅና ድማ ንክርስቶስ ክንመስል ኢና ተፀዊዕና እዚ ምስ ንገብር ብሓቂ የብለኩም ክርስቶስ ጥቡቕ ተበለካስ ክርስቶስ ከይተዛረብኩም ቃል ከይተዛረብና በካይዳና ጥራይ ይፈልጡኻ ትፈልጡ ዲኹም ሙሴሲ ገና ኣብ ርሑቕ ኮሎሲ ገፁ እንታይ ይገብር ነይሩ ገፁ ኣነ ህይወተይ ይፈልጠ ብሓቂ ኣብ ጸሎት ገለ ወይ ክለ ታእቲ ገፀ ይፈልጠ ብሓቂ ዝብለኩም ፈልጠ ሕዋተይ ብጣዕሚ ናይ ህይወትኩም ሲ ኣብ ቃል ኣምላኽ ጥራይ እያ ዘላ ኣብኡ ምስኣተናስ ገፅና እንታይ ክገብር እዩ ገና ከኣትኹም ሶሉሽን ትኾኑ ገና እቱ ምስ ፈልካሲ ስለኻ እንታይ ይገብር ኣነ ዝከረኒ ኣብ ምሳይ ነይሮ ሓደ ድቅስ ለይቲ ይብል እዚ ኣውፃለይ ንዓይ እዚ ወዲ ውፃእ ካብዚ መደቀሲ ካብዚ ክላስ ይብል ሕጂ ኣነ ፈልጦ ኣነ ሕጂ ሕማቕ ነገር ኣነሱ ኣብዚ ኣነሱ ካብዚ ድቅስ ክልቴናስ ብሓደ ዓራት ኢና ንድቅስ ኣናትያው ምህላውስ ንኡ በቃ ታሽም ኮይኑ ማለት እዩ ኣብ መወዳእታ ብኡ ገይሩ ነፊፁ ጠፊዩ ሕዋት እንታይ ክብለኩም ደልየሲ ብሓቂ ድብለኩም ሲ ኣምላኽ ኣይጋገይኒ ኣምላኽ ጌጋ የብሎን ስለዚ ብኩርዓት ክንከይድ በቃ ንኣምላኽ እንዳረኣናዮ ምስከና ብኦ ምስክር ክንኮይና ማለት እዩ ካልእ ብቃል ሓቂ ፍርሃት ብቅድስና ክንነብር ምጀመርና ክነሓንፀ ወይ ከዓ ንዓቢ ቅድስና ክንዓቢ ክንክለና ብፍርሃት ክንዓቢ ኣለና ደፋራት ክንከውን የብልና ስለዚ ብዙ ነገራት ክንብል ንኸይና ምስ ኣንጻር ግዜ ማለት እዩ ህይወትና ናትካ ከም ዘይኮነት ምፍላጥ ምርዳእ ዝሕነፅ ሰብሲ ወይ ዝሓንፅ ሰብሲ ሳምታይምስ ንኻልእ ሰብ ክትሓንፅ ከለኻሲ ወይ ከዓ ንኻልእ ሰብ ክትገብር ከለኻስ እንታይ ሲሆን ናትካ ነገር ገዲፍካ ኢኻ ምሽ ሕጂ ራይወኖ ወንጌል እኮ ክሰብኽ ብስራት ንሰብ ክሰብኽ እኮ ህይወትካ ናትካ ዘይምዃና ምስ ፈለጥካ ኢኻ ትወፅእ ናተይ ምዃና ስለ ዝፈልጥ ኣብታ ገዛይ ኮፍ እየ ዝብል ውፃእ የላ ገለ የለ ናትካ ዘይምዃና ምስ ፈለጥካ ያ ግና እንታይ ትገብር ናትካ ምዃና ምሰይፈለጥካ ደፋር ትኸውን ና ክርስቶስ ተቐበል ትብሎ ትያላ ሾ ትያላ ፀርፍላ ፀርፊ ሽኡ እቲ ፀርፊ ኣነስ ጳውሎስ ነቲ ፀርፊ ነቲ ሽግር ነቲ መከራኩ ከምዘይ ናቱ ዝቕበሎ ነይሩ ምክንያቱ ህይወቱ ናይ መን ኣይኮነትን ስለዚ ምሽ ኢሎ ኣነሲ ናተይ ኣይኮነትን ኢልዎ እንተለኹ ንዓኹም እንተሞትኩ ንዓኹ ንክርስቶስ ስለዚ ኣነም ብህይወት ምንባረይ ንዓኹም ይጠቕመኩም ክትቀትሉ እንተፈቲምኩም ከ ገደደ ኣነ ግን ናብ ዝሓሸ እብሎ ማለት እዩ ስለዚ ምዕባይና ህይወትና ናትና ዘይምዃና ክንፈልጥ ምስ በፅሓና ብሓቂ ከም ዝዓበና ንፈልጥ ኣዚና ከም ዝሓነፅናዮ ንፈልጥ ማለት እዩ ስለዚ እኮ እዩ ሰብ እኮ ከም ዘይተዓበና ከም ዘይተሓነፅና ንፈልጥ እኮ ንእሽተይ ነው ፅረፎ ነው ተመሊሱ ክፀርፈኒ ኢኻ ትሪእዎ ንእሽተይ ደሞ ከርየሉ ፅባ ከርየለ ኢኻ ትሪእዎ ከምዚ ዓበናኻ ንፍለጥ ማለት እዩ ኣነ ዓበኹ ንስኻ ዓበኻን ማለት እዩ ከምዚ ዓበና ንፍለጥከ ኣነ ክፀርፎ ንሱ ክምርቐኒ ኣነ ክኽሪ ንሱ ክታሹ ክብል ትረባረብ ማለት እዩ ስለዚ ምዕባይና በዚና ንፍለጥ ማለት እዩ ሕዋተይ ንዕበይ ንተሓነፅ እሺ ተሓነፅ እዚና ኻ ተፀዊና ኣገደስቲ ነገራት እዩ ማለት እዩ ከይውዳ ምንታን ሰዓተይ ኦኬ ኣብታ ራብዓይቲ ክኸይድ እሞ ህልሚ ብዛዕባ ሓሙሽተ ነገራት ዝበልክዎም ምንታን ክደግማታ ሓሳብ ምውላድ ምዕባይ ምህናፅ ወይ ከዓ ህልሚ ክህልወና ክኽእል ኣለዎ ምሽ ብዛዕባ ህልሚ እንተዳ ተንቲናዮ ብዛዕባ ህልሚ ሓሲብናዮ ምንጭ ህልሚ መን እዩ እግዚኣብሔር እዩ ምሽ እግዚኣብሔር እዩ ኣምላኽ ህልሚ ዝህልመካ ምሽ ህልሚ ዘለና ሰባት ክንከውን ከዓ ህልሚ ከም ራእይ ይርዎ ምሽ ዮሴፍሲ ዋይ ኣቱ ሰባት ወይስ ሓላማይ ሰብ ኣኺልኩም እዮም ዮሴፍሲ ምስኪናይ ብዝሓለሙ ህልሚ ኣብ ሕዋቱ እንታይ ይገብር ነይሩ እጂ ፈትዩ ድያ ቀሚጦት ህልሚ ፈትዩ ኮነ እግዚኣብሔር እንታይ ገብሮ ህልሚ ይሕልሞ እንዳ እታይ ክሰግዱሎ ከሎ
እንዳ ኣታይ ክታሽው ክገብሩ ከሎ ንሱ ኸደው ኢሉ ከሎ ይሪኦ ተህልሚ ምጽኢሉኻ ሕዋቱ ኸንታይ ገብሮም እንዳ ኣታይ እንዳ ቦይ ሕዋቱ ኩሎም ክሰውዱ ከሎ ንሱኻ ዋ ስኻሪኻ ሞ ኣብ ልዕሊና ክትነግስ ዘሊኻ ኢሎም እንታይ ገብሩ ነይሮም ኣብ ልዕሊኻ እንታይ ገብሩ ነይሮም ላዕሉ ነይሮም ሕዋተይ ባይዘወይ ሕልሚ ዘለና ሰባት ክንከውን ክንክእል ኣለና እቲ ዘቐመጠልና እግዚኣብሔር ሕልሚ ካብ ኣምላኽ እንዲ ሕልሚ ከዓ ራእይ እንዲ ሕልሚ ከለና ማለት በቃ ቪዥንና ወይ ከዓ ራእይናስ እንታይ ክኾን ኣለና እስኪ ማዕረ ክንደይ ሕልሚ ኣለና ኣብዚ ሕጂ ንኣብነት በዚ ንእሽተይ ነገራት ኣብዚያ ጥራይ ክነብር ሕልምኹም ሕልሚ ናብዚያ ገዛ ፅባ ውፁ እንተኢሎምና ኣዋ ስለዚ እንታይ ክንገብር ኣለና ክንሓልም ሕልሚ ክንሓልም ክንክእል ኣለና ኣዚና ክንዓቢ ክንክእል ኣለና ማለት እዩ ስለዚ ኣብ ዮሴፍ ተዳሪኹሞ ዮሴፍ ብዛዕባ ሕልሚ ንሪኦ ኣብ ዳንኤል እውን ብዛዕባ እግዚኣብሔር ዘቐመጠሉ ሕልሚ ንሪኦ ዘሰንብደኒ ሕልሚ ርኢኹ ኣብ ዳንኤል 4:5 ዘሰንብደኒ ሕልሚ ርኢኹ ኣብ መደቀሰይ ከለኹ ሓሳባተይ ረኣይተይ ርእሰይ ኣጨነቐኒ ኢልዎ ኣምላኽ ንዳንኤል ሕልሙ ክሕልሞ ከሎ ዳንኤል ዝነበሮ ህይወት ንርኢ ማለት ስለዚ ብዛዕባ ሕልሚ ብዙ ክንሪኣ ንድኸል ኢና ምስ ኣንጻር ግዜ ዋላ ዮሴፍ እውን ማርያም ጠኒሳ ምስ ተረኸበት እንታይ ኢሉ ዮሴፍ ድማ ጻድቕ ስለ ዝነበረ ብሕቡ እንታይ ገብራ ክሓድጋ ስለ ዝሓሰበ ኣምላኽ ድማ እንታይ ገይሮ ብሕልሚ ሕዋተይ ብሓቂ ዝብለኩም ዝተወለደ ትዛዓበየት ዝተሓነፀ እቲ ቃል ኣምላኽ ኣብ ልቡ ዘሎ ኣምላኽ ሕልሙ ቀሊል እዩ ሕልመይ ሓደ ግዜ ሕልምና ኮ ሕውስስ ዝብለና እንታይ ድዩ ገና እቲ ብቃል ኣምላኽ በቃ ኣብቲ ውሽጢስ ሓሳብ ስጋዲ ዝሕልመና ፀላይዲ ዝሕልመና ሕልምስ ኣይንፈልጦ ኢና ሓደ ግዜ እዚ ግን ብመንፅር እንዳዓበና እንተዳኺና ሰማያትና እንዳተገበረ ይኸይድ እንዳተኸፈተ ይኸይድ እሞ ኣምላኽ የሕልመካ እሞ ሕልሚ እንታይ እዩ ንዝመፅእ ንክውንነት እንታይ ገብረካ ኣምላኽ እንታይ ገብረካ ይነግረካ የሪእካ ማለት ስለዚ ኣዚና ክንከውን ክንክእል ኣለና ኣብቲ ሓሙሸይቲ ምንታን ተብተቢለ ክውዳ ዕላማ ክህልወና ኣለዎ እቅድ ዕላማ ብዛዕባ ፕላን እንድዩ ዜና ሓሙሽተ ነገራት ኣገደስቲ ነገራት ኢለ ስለ ዝሓሰብኩ እየን ሓሙሸይቲ ዕላማ ክህልወና ኣለዎ ባይዘወይ እግዚኣብሔር ሲ ናይ ዕላማ ኣምላኽ ይምሽ ፕላን ኣለዎ ቀዳማይ መዓልቲ ፈጠረ ካልኣይ ፈጠረ ሳልሳይ ፈጠረ ራብዓይ ፈጠረ ሓሙሻይ ፈጠረ ብምንታይ ፈጢሮን ብዕላማ ይፈጢሮም ምሽ ዕላማ ኣለዎ ማለት እዩ ቀዳማይ ምስ ፈጠረ ካልኣይ ምስ ፈጠረ ሳልሳይ ምስ ፈጠረ ራብዓይ ምስ ፈጠረ ሓሙሻይ ምስ ፈጠረ ሻድሻይ ድማ መን ክፍጠር ከም ዘለዎ ፈሊጡ ወዲ ሰብ ክፍጠር ኣለዎ ሻብዓይ ድማ እንታይ ገበረ የዕሪፉ ማለት እዩ ስለዚ ፕላን ክህልወና ክኽእል ኣለና ፕላንና እንታይ እዩ ብዛዕባ እዚ እንዳሓሰብኩ ትማሊ መቸስ ጉሄ ያኒ ኣይ ዶንት ኖ መቸስ ዝፀዓንኮም ሰባት እንዳሕሰ 4 ኣዋልድ ሕጂ I'm shocking እንታይ ትብለው እንታይ ይበሃላ ሳንደይ ዋትስ ፕላን ገለ ትብላ ተሓንቲ ተሓንቲ ፕላና ዝያ ትላት ነጊረታ ተሓንቲኻ ዝያ ላ ትነግር ዋ ምሳይ ዘለኻ ናትክ ፕላን ካይ ይሓትዋ እስኪ ሞባይለይ ካላንደረይ ክርኢ ገለ ኢላ ክላስ ናይ ደቂ ከምዚ ፕላናሲ ነገር ምስ ኣበለቶምሲ ዋው ኢለ እቲ ንፅባ ሰንበሲ ፕላኖም እንታይ ነይሩ በቃ ስሩዕ ነይሩ ማለት እዩ ስሩዕ ፕላን ዘለና ሰባት ክንከውን ኣገዳሲ ማለት እዩ ንሶክ የምሳይ ኮይኑ ክሰበኽ እዩ ስለዚ ናይ ዕላማ ወይ ከዓ ናይ እቅድ ወይ ከዓ ዕላማ ዘለና ክኸውን ኣለና ስለዚ የሱስ ክርስቶስ እንታይ ኢልዎም የሱስ ክርስቶስ ኣብዚያ ክውዳየ ኣብ ማቴዎስ 26:24 እንታይ ኢልዎ ወዲ ሰብሲ ከምቲ እንታይ ዘበረ ወዲ ሰብ ከምቲ ዝተፃሓፎ እንታይ ገይሩ ግና ክኸይድ ኢልዎ ግና ኸ ነቲ ወዲ ሰብ እንታይ ዝገብሮ ዘትሕዞ ሰብኣይሲ ወይሉ እንተዘይትውለድ መሓይሾ ነይሩ የሱስ እንታይ ኢልዎም ወዲ ሰብሲ ከምቲ ተፃሓፈሉ ከምቲ ፕላን እዩ ዝኸይድ ሕዋተይ እዚያ ምድሪ ከም ፕላን እያ ዘላ ምሽ ፕሮግራም እያ እቅድ ማለት ፕሮግራም ምሽ ፕላን ፕሮግራም ኣምላኽሲ ብፕላን ገይሩ ታሽም ገይሩዋ ነፍሱ ከፍ ሲዝን ናቱ ዝኾነ እንታይ ኣለዎ ማለት እዩ ስለዚ ኣነ ንስኻትኩም ድማ
ነታ ሲዝንና ምንታን ክፈልጥ ንዘበና ምንታን ክንፈልጥ ንኹነትና ምንታን ክፈልጥ ነተዘለናዮ ምንታን ክንርዳ ሰብ ፕላን ክንኮን ክንክላለና አከለ እስቲና ሙጻቢና እንዲ ዘሎ ምጽኢላ ዳ ፍቱ ገዛ ሓንደበቱ ምሽ ብሎ ናብለ ፕላን ዘይገበርኩ ሶ ከወጽ ደራ ሐሲቡስ ፕላን አይኮነን ስምሽ ኦኬ ስለ ፕላን ብዙ ነገር ክንሪ ክንከይና ማለት ስለዚህ ኢየሱስ ይሁን ይልዎም አነ ወድ ሰብሲ አነ ወድ ሰብ አነ ከም ተጻፈለይ ዝኸይድ ነገር ግና ንስኻ ግና እንታይ ኢልዎ ወይልኻ ኢልዎም ማለት እዩ ዋላ ምሳሌ 3:6 እንታይ ኢልዎ ኣብ ኩሉ መገደኻ ነው ሕሰብ ንሱኻ አካይዳኻ ከቀንዩ ኣብ ኩሉ መገደኻስ ንመን ሕሰብ እግዚአብሔር ሕሰብ ንሱ ድማ እንታይ ክገብረካይ መገደኻ እንታይ ክገብረይ ከቅናዓልካይ ስለዚ ፕላንካ እንታይ ግበር ልብኻሲ ሰብሲ ኣብ ልቡ ዘሎ ምሽ ዝገብር ኣብ ውሽጥና ዘለና ንገብር ስለዚ ፕላንና ከሎና ክእል ኣለዎ ማለት እዩ ፕላንና እንታይ ኔክስት ዊክ ኔክስት ማንስ እንተው ሓደ ሰብ ክሰብኸ ቋያ ኣይኮንኩን ክሰብኸ ፕላንና ማለት ሕጂ አነ ንስኻትኩም በዚ ፕላን ተዳዓቢና በሐቂ ዝብለኩም በሐቂ ክብለኩም በሐቂ ክንዓቢና ፕላነይ እንታይ እዩ ኣነሲ እቲ ዝጣዕምክዎ እቲ ዝተረዳእኽዎ እቲ ዝረዓኽዎ ንኻልእ ሰብ ፕላነይ እንታይ ክኸውን ኣለዎ እንተወሓደ ኣብዚያ ሰሙን ኣብዚያ ወርሒ ሓደ ሰብ ጎይታ እንታይ ገብረ ከቀብለ ሓደ ሰብ ኣብ መንግስቲ ኣምላኽ እንታይ ገብረ ከመጽእ ኢልና ፕላናት ዘለና ሰባት እንተዳ ኮይና ኣዚና ንፍዓትን ኣዚና ሓያላትን ኣዚና እንታይ ስለዚ እግዚአብሔር ገዛ ርእሱ በምንታይ እዩ ናይ ፕላን እዩ ማለት እዩ ኣምላኽ ነፍስ ወከፍ ዋላ ሲዝን ሪኹሞምሽ ነፍስ ወከፍ ሲዝን ፕላን እዩ ነይሩ ፕሮግራም እዩ ዘሎምሽ ክርስቶስ ዝውለደሉ ሰዓት ኣለዎ ዝሞተሉ ሰዓት ኣለዎ ዝመጽቃሉ ሰዓትካ ኣለዎ እዚ እንታይ እዩ እዚ ፕላን ማለት እዩ ስለዚ ናይ ፕላናት ሰባት እንኳን እሱ ኦኬ ግደፍ እዩ ፕላናት እሱ ኦኬ አነ ቆዳ ኦኬ አፊልጵ 4:6 በአካም በባማው ኩዳ ድሌትኩም ዘበለ በጸሎቱን ልማኖን ምስናይ ምስጋና እንታይ ግበር ድሌትኩም ዘበለ በጸሎቱን ልማኖን ምስናይ ምስጋና ኣብ አምላኽ ይፈለጥ እንበር በገለኳ አይትጨነቁ ድሌትኩም ዘበለ ፕላንኩም አራያኩም ሐሳብኩም ኩሉ ኣብ አምላኽ እንታይ ግበር ይፈለጥ እንበር በገለ እንታይ ይግበሩ አይትጨነቁ ስለዚህ ድሌትና እንታይ እዩ ድሌትናስ ኣብ ቅድመ አምላኽ ይፍሉጥ ይኹን ፕላንናስ ኣብ ቅድመ አምላኽ ፍሉጥ ይኹን እንበር ኢልዎም በገለ እንታይ ትግበሩ አይትጨነቁ ስለዚህ አምላኽ ዝደለየና ነገራት ኣነናኹም በዚህን ሓሙሽተ ነገራት ህይወትና ከነቃንያ አምላኽ ይደለየና ማለት እዩ ህዋተይ ዝተወለደ ከዓቢ ትዛዓበየ ከህነጽ ትዝሓነጽኻ እንታይ ሕልሚ ክሕልዎ እዩ ትዝሓለመ ድማ ዕላማ ከህልዎ እዩ በዚህን ሓሙሽተ ነገራት ህይወትና ነቃንያ ምቕናይ መቸስ ሙዚቀኛታት እዮም ዝፈልጥዎ ከነቃንያ ቅኒት ሓያል እያ ምሽ ቅኒት ዝፈልጥ ሰብ ገና ሙዚቃ ኣነ እንተዝሓርማ እቲ ቅኒት ዝፈልጥ ሰብ እንታይ ገብራይ እዝኑ ኣይዕገሰልካን እንታይ ገብሮ እዩ ይርብሾ እዩ እዚያ ቅኒት እዚያ ሕማቅ ይብሎ እቲ ክኢላ ቅኒት ግን እንታይ ገብሮ ኣብ እዝኒ ሰብ ኣብ ልቢ ሰብ ከመይ ጌራ ተቲላ ተዓቱ እታ ቅኒት እንታይ ገብራይ ጽቡቅ ገይሩ ስለ ዝፈልጣ እንታይ ገብራ ኣቀኒ የብላሞ ልክቲ ሓራማይ ጊታር ዳዊት ሲረይዎ ነቲ ቅኒት ልክ ምስ ሓረማሲ ኣብ ልዕል ሳወል ዝነበረ እንታይ ገብር ነይሩ ይሓድም ነይሩ ቅኒቱ ረይዎ ዜሙ ረይዎ ተዋተይ ጣዕሚ ናትናስ ቅኒትናሲ በዚህን እንዳቃነናዮ ብቃል አምላኽ እንዳቃነናዮ እንተዳኸይናሲ ኮርኳ ክንከውን ኣይንኽእልና ኣብ ልዕልቲ ሕብረተሰብ ኣብ ልዕልቲ ንነብረሉ ዘለና እንታይ ክንኮን ኣይንኽእልና ኮርኳ ክንከውን ኣይንኽእልና ማለት ስለዚ በዚ ክውድህ ደስ ብለኒ እግዚአብሔር ይባረኩም ኣዝየ ድፈተኩም ንእሽተይ ግን እታ ካሜራ ክተጥፍና ኣማን ሓወይ ኣብዛ ክፅልይ ደልዩሎ እግዚአብሔር ይባረኩም ኣነ ወዲ የለ